ክርስትያን ተዓጠቕ፣ ንጎይታኻ መስግን፣ ልብኻ ምስ ኢድካ ናብ ኣምላኽካ ኣልዕል። መድሕን ተወሊዱ ቃል ብስራት ንገር፣ ንእግዚኣብሔር ኣምላኽካ ኣመስግን ብመዝሙር። ጥዑም ቃል ብስራት ኣብ ምድሪ ተሰምዐ፣ ኣብ ቤትልሔም ይሁዳ ኣብ መብልዕ ማል ተወልደ። ጌና ይመስል ነይሩ ግዚኡ ዘይበጽሐ፣ ብምዱብ ግዜ ግን መድሕንና ተወልደ። ኣስምዕ ድምፂ ኣዋጅ ዝተነግረ ብነቢያት፣ የሱስ ከም ተወልደ ተራእዮም ንጓሶት፣ ተገልጸ ንዓለም ኮነ ድሕነት ነፍሳት። ዕልል በል ተሓጎስ ናብ ኣምላኽ። ጥዑም ቃል ብስራት ኣብ ምድሪ ተሰምዐ፣ ኣብ ቤትልሔም ይሁዳ ኣብ መብልዕ ማል ተወልደ። ጌና ይመስል ነይሩ ግዚኡ ዘይበጽሐ፣ ብምዱብ ግዜ ግን መድሕንና ተገልጸ። እቲ ቀዳማይ ኣዳም ሞተ ብሓጢኣቱ፣ ኣምላኽ ጸገወና ብዘይውዳእ ምሕረቱ። እመን ንኽትድሕን የሱስ ተወሊዱ፣ እዚ ጥራይ ኣይኮነን ምእንታኻ ሞይቱ። ጥዑም ቃል ብስራት ኣብ ምድሪ ተሰምዐ፣ ኣብ ቤትልሔም ይሁዳ ኣብ መብልዕ ማል ተወልደ። ጌና ይመስል ነይሩ ግዚኡ ዘይበጽሐ፣ ብምዱብ ግዜ ግን መድሕንና ተወልደ። ጥዑም ቃል ብስራት፣ ጥዑም ቃል ብስራት ኣብ ምድሪ ተሰምዐ፣ ኣብ ቤትልሔም ይሁዳ ኣብ መብልዕ ማል ተወልደ። ጌና ይመስል ነይሩ ግዚኡ ዘይበጽሐ፣ ብምዱብ ግዜ ግን መድሕንና ተወልደ። እቲ ቀዳማይ ኣዳም ሞተ ብሓጢኣቱ፣ ኣምላኽ ጸገወና ብዘይውዳእ ምሕረቱ። እመን ንኽትድሕን የሱስ ተወሊዱ፣ እዚ ጥራይ ኣይኮነን ምእንቲ ቀዳማይ ሓጢኣቱ፣ ኣምላኽ ጸገወና ብዘይውዳእ ምሕረቱ። እመን ንኽትድሕን የሱስ ተወሊዱ፣ እዚ ጥራይ ኣይኮነን ምእንታኻ ሞይቱ። ጥዑም ቃል ብስራት ኣብ ምድሪ ተሰምዐ፣ ኣብ ቤትልሔም ይሁዳ ኣብ መብልዕ ማል ተወልደ። ጌና ይመስል ነይሩ ግዚኡ ዘይበጽሐ፣ ብምዱብ ግዜ ግን እናተወልደ። እቲ ኩሉ ሳዕ ንሰምዖ እትው ዝበለ ነገር ኣብ ውሽጥና ገለ ነገር ክንርስዖ ዘይንኽእል ነገር እግዚኣብሔር ክምህረና ንነፍሲ ወከፍና እስኪ ሓጻር ጸሎት ንጸሊ። ንእግዚኣብሔር ድማ ንለምኖ፣ ጎይታ ሎሚ ተዛረበኒ። ሎሚ ብዛዕባ እዚ ነገር እዚ፣ ብዛዕባ ምውላድ የሱስ ክርስቶስ ገለ ነገር መሃረኒ። መንፈስ ቅዱስ ኣብዚ ቦታ እዚ ተረኸብ እናበልና ክንጽሊ ኢና። እግዚኣብሔር ኣምላኽና ነመስግነካን ነኽብረካን ኣሎና። ክትምስገን ዝግባኣካ ንስኻ ሓደ ኣምላኽ ጥራይ ኢኻ። ልዕሊ ኩሉ ነመስግነካ ነቲ ሓደ ወድኻ ስለና ስለ ዝሃብካ፣ ስለቲ መወዳእታ ዘይብሉ ደረት ዘይብሉ ፍቕርኻ ኣዚና ነመስግነካ ኣሎና። ሎሚ ድማ እግዚኣብሔር ኣምላኸ እዚ ምውላድ እዚ ትርጉሙ ዝያዳ ክርዳእና ኣብ ውሽጥና ክስወጠና ገለ ነገር ክትብለና ንጽሊ። ነዚ ግዜ እዚ ንስኻ ባርኮ በቲ ፈትዎ ወድኻ ብኢየሱስ ክርስቶስ ስም፣ ኣሜን፣ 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 ኣሜን። ኣብ ሳሕቲ ክኸውን መስለኒ። ብዛዕባ ልደት ብዙሕ ትምህርትታት ተማሂርና ኣለና፣ ብዙሕ ሰሚዕና ኣለና። እታ ናይ መጀመርያ ክብላ ዝደሊ ጥቕሲ ኣብ ሚክያስ ዘላ ቃል እያ። ኣብ ሚክያስ ምዕራፍ 5 ቁፅሪ 2 ከምዚ ትብል፣ ብሓንሳብ ከነንብቦ ኢና ተፃሒፉ ስለ ዘሎ ምእንቲ ክርዳእና። ሓደ ክልተ ሰለስተ። ኣቲ ድምፅኹም፣ ድምፅኹም ብሓንሳብ። ሓደ ክልተ ሰለስተ። ኣቲ ኣብ ማእኸል ኣሽሓት ዝነኣስኪ ቤትልሔም ኤፍራታ፣ እቲ ምውፅኡ ካብ ጥንቲ ካብ ዘለኣለም ዝኾነ ኣብ እስራኤል ገዛኢ ዝኸውን ካባኺ ክወፀለይ እዩ። ከም ብሓድሽ ክንብላ ኢና። ከምዚኣ ትብል ዘላ፣ ኣቲ ኣብ ማእኸል ክንደይ ኣሽሓት እንታይ ድኾና ከተማታት ናይ ይሁዳ ኣለዋ፣ ኣሽሓት ኣለዋ። ንስኺ ግን ካብኣተን ካብተን ኣሽሓት እንታይ ኢኺ? እታ ዝነኣስኪ ኢኺ። እታ ዝነኣሰት ካብ ኣሽሓት ንሳ እንታይ ኮይና? ዝገርም እዩ እኮ። እቲ ምውፅኡ ክመፅእ ካብ መዓስ ዝኾነ? ካብ ጥንቲ ካብ ዘለኣለም ዝኾነ። ሰብ ቅድሚ ምፍጣሩ እዩ እዚ ነገር እዚ ተወሲኑ ነበረ። ካብ ኣምላኽ ዝወፅእ ነገር ከም ዝነበረ እዚ ውላድ እዚ ክውለድ ንሱ ይብሎ ኣብ እስራኤል ገዛኢ ዝኸውን ካባኺ ክወፀለይ እዩ። እግዚኣብሔር ይመስገን። ሎሚ ሸውዓተ ነጥብታት ካብ ልደት ክዛረብ እየ። ሸውዓተ ዓበይቲ ነገራት፣ ኩላትና ንፈልጦ መስለኒ፣ ግን ምስቲ ህይወትና እናዛመድናዮ ክንከይድ ኢና። እዚኣተን ድማ እዚአን እየን። ብዛዕባ ምውላድ የሱስ ክርስቶስ ክንዛረብ ከለና ብዛዕባ ዘን ሸውዓተ ነገር ክንዛረብ ኢና። ሓደ ምሕረት ኣምላኽ ንርኢ። ምሕረት ኣምላኽ ንርኢ። ካልኣይ መገዲ እግዚኣብሔር በይኑ ዓይነት ምዃኑ፣ ኣዝዩ ፍሉይ ምዃኑ ንርኢ። ሳልሳይ እዚ ትሕትና ዘርእየና ነገር፣ እቲ ዝገርም ትሕትና፣ ከምኡ ዓይነት ትሕትና እውን ክዛረበሉ ዘይኽእል ዓይነት ትሕትና ዝረኣየሉ እዩ ናይ የሱስ ክርስቶስ ምውላድ። ራብዓይ ተኣምራታዊ ነገር እዩ። እቲ ተኣምራት ዝገብር እግዚኣብሔር ዝሰርሖ ድንቂ ግሩም ስራሕ እዩ። እግዚኣብሔር ይመስገን። ድሕሪኡ ንዑ ነቲ ተኣምራት ክግበር ግና ዝተኣዘዙ ሰባት ድማ ኣለዉ፣ ዝተኣዘዘ ድማ ኣሎ። ኣብቲ ምእዛዝ ድማ ብእምነት ምጽባይ ዝበሃል ድማ ነገር ነይርዎ። ኣብ ልደት፣ ታሪክ ልደት ክትርኢ ከለኻ እዚ ትርኢ። ድሕሪኡ እዚ ድማ ሓጎስን ሰላምን ክህብ ንርኢ። እዚአን ሸውዓተ ነጥብታት ካብ እቲ መጀመርታ ብዛዕባ ልደት የሱስ ክርስቶስ ካብ ዝዛረብ ዘረባታት ርእዮ። ትርእይዎ ዘለኹም ገለ ናበይ ከም ዝኸይድ ሒዝኩምኒ? እዘን ሸውዓተ እዚአን ኢና ክንዛረበለን። ብዛዕባ እዚ ናይ የሱስ ክርስቶስ ምውላድ፣ እዚ ልደት፣ ዝገርመኩም እዩ። እቲ ዓሚቕ ዶክትሪን፣ ሰረተ እምነት ናይ ክርስትናና ኣብዚ እዩ ዘሎ። ንሕና ስቕ ኢልና ኢና ሕልፍ ንብሎ እምበር፣ ገሊኦም ህይወቶም ሙሉእ ዝተኻትዕሉ ዘጽንዕዎ ጉዳያት እዩ። ኣመንቲ ቅድሜና ዝነበሩ ኣቦታት፣ እዚ ኣምላኽ ሰብ ክኸውን ከመይ ኢሉ ከም ዝኾነ፣ እንታይ ዓይነት ውህደት እዩ፣ ፍጹም ሰብን ፍጹም ኣምላኽ እንታይ ዓይነት እዩ፣ ገሊኦም ጌጋ ክኸይከዱ ምእንቲ ክጋገዩ ክመስሎም ከሎ እናተኣከቡ ይካትዑ፣ ይካትዑ። ከምዚ ኮፍ ኢሎም ስቕ ኢልካ ሓሳብ ዘይኮነስ ዝካትዑሉ እዩ። ካብ ካልእ እምነታት እውን፣ እዚ ኣብ ማእኸል ክርስትና እየ ዝዛረብ ዘለኹ፣ ካብ ካልእ እምነታት እውን ዝፈልየና ናይ የሱስ ክርስቶስ ምውላድ እዩ። ሓቀይ? ብዛዕባ እግዚኣብሔር ብዙሕ ጸገም ዘይብሉ እምነታት፣ ብዛዕባ ክርስቶስ ማንነት፣ መን እዩ ክርስቶስ ኣብ ዝብል ግን፣ ኣብቲ ናይ ልደት ግን ብዙሕ ዝተፈላለየ ምርድእ ኣሎና። ዶክትሪናል ነገሩ፣ እቲ ሰረተ እምነትና ብዛዕባኡ እንተነጽንዕ፣ ግዜ እንተንወስድ ከመይ ደስ ምበለኒ ከነንብብ ከለና። ትማሊ ለይቲ ነዚ እናጸሓፍኩ ከለኹ ከማን ሓደ ክልተ ዝካትዑ ሰባት ረኺበ ኣብ ዩቱብ። ከመይ ኢሎም እዮም ናብኡ ኣትየ ኣይፈልጥን፣ ባዕሉ ይመጽኡኒ። ይካትዑ እዮም ነይሮም፣ ክሰማምዑን ኣይክእሉን። ክልቲኦም ኣመንቲ እዮም ዝበሃል ዘሎ፣ ክሰማምዑ ግን ኣይክእሉን እዮም። ነንሕድሕዶም በቃ እቲ ሓደ እውን ኣየወድኦን፣ ነቲ ሓደ ዝዛረቦ ድማ ብምሉእ ብዛዕባ እዚ ልደት እዩ ነይሩ። ግርም ኢሉኒ። ኣነ ደኣ ብዛዕባኡ እንድየ ክምህር፣ ግን እቲ ዶክትሪን ኣይኮነን ኢለ ሰምዖም ነይረ። ብዙሕ ዝካታዕ ነገር፣ ዘካትዕ ነገር ኣለዎ። ኣብኡ ይኮንኩን ክኣቱ። ንሕና ግን ሎሚ ኣብቲ ንፈልጦ ግን ናባና ናብ ኣፕሊኬሽን ንህይወትና ካብዚ እንታይ ንመሃር ዝብል እየ ክንዛረብ። እዘን ሸውዓተ ክትሕዝወን ደስ ይብለኒ። ብዛዕባ ሸውዓቲአን ድማ ክንርኢ ኢና። እታ ናይ መጀመርታ እምበኣር ንሪኣ፣ ምሕረት ኣምላኽ። ልደት ዝመጸ ብምሕረት ኣምላኽ ምኽንያት ጥራይ እዩ። ኣበይ ጀሚሩ እዚ? ዓንተቦይ ኣብ ሚክያስ 5 ደንበብናያ ዝክሮ። እዚ እግዚኣብሔር ካብ ቅድሚ ዘመናት ሰብ ከይተፈጥረ ከሎ ካብ ዘለኣለም ዝመደቦ መደብ እዩ ነይሩ። ግን ኮይኑ ኣብ ዘፍጥረት ምዕራፍ 3 ኢና ንሪኦ፣ ሓቀይ? እታ ናይ መጀመርያ ኣብ ዘፍጥረት ምዕራፍ 3 እያ። ይንበበልኩም ዲቶም ድሕሪት ዘለኹም? ኦኬ። ከምዚ እዩ ዝብል፣ ኣዳምን ሄዋንን ካብታ ኦም ምስ በልዑ፣ ካብታ ፍረ ምስ በልዑ፣ ምስ ሞቱ፣ እዚ እዩ እግዚኣብሔር ንሰይጣን ኢልዎ። ከምዚ ኢልዎ፣ ኣብ መንጎኻን ኣብ መንጎኣን እተክል ኣለኹ ኢልዎ። ጽልኢ እተክል ኣለኹ። ኣብ መንጎኻን ኣብ መንጎ እዛ ሰበይትን ጥራይ ድማ ኣይኮነን። እዚኣ ትገርመኒ። ኣብ ዘርእኻን ኣብ ዘርኣን ድማ ጽልኢ እተክል ኣለኹ። ሕጂ ጽልኢ ይትከል ኣሎ። እንታይ እዩ ዘርኢ ናይ ሰይጣን ድማ ኢለ ከጽንዕ ደልየ ኣለኹ። ሒዝኩምኒ? ዘርኣ ፍሉጥ እዩ። ንሕና ኩልና ኣብኡ ኣለና። ንሕና ክልቴና ኣብ ባእሲ ኢና ዘለና ማለት እዩ። ድሓር ንሱ እቲ ዝውለድ ካብኡ፣ እቲ ብልደት ዝመጽእ ዘሎ ርእስኻ ክጭፍልቐካ እዩ፣ ንስኻ ኸዓ ኣይትምሕሮን ኢኻ፣ ንስኻ ኸዓ ክትነኽሶ ኢኻ። ንሱ ክጭፍልቐካ እዩ፣ ንስኻ ኸዓ ሸኾንኡ ክትነክስ ኢኻ ኢሉ እዚ ጽሑፍ እዩ። እዛ ሸኾና ምንካስ ትብል እውን ከጽንዓ ደልየ። እዚ ድሓር እዩ ኣብ ልደት ተገሊጹ ኣሕዋተየ። እግዚኣብሔር እዚ ክገጋገዩ ክሪኦም ከሎሲ መጀመርያ ደበሎ ገይሩ ሸፊንዎም ይብለና። እንታይ ዓይነት ናይ ምሕረት ኣምላኽ እዩ ኢሉ ኣይርዳእካን። ምሕረት እግዚኣብሔር ልዕሊ እቲ ሓጢኣትና እዩ። ክደግሞ እየ ዝብሎ ዘለኹ፣ ምሕረት እግዚኣብሔር ልዕሊ፣ ልዕሊ፣ ልዕሊ ሓጢኣትና እዩ። ፍቕሩ ዘይቅየር ኣምላኽ እዩ። ከም ብሓድሽ ሕጂ ድማ እንታይ ገይርዎ? ንዮሴፍ ደቂሱ ከሎ ዝክርዎ ዲኹም? ዮሴፍ ደቂሱ ነይሩ። ሽዑ መልኣኽ እግዚኣብሔር ከም ተራእዮ ንፈልጥ። ከምዚ ድማ ኢልዎ፣ እታ ክትወስዳ ደሊኻያ፣ እታ ሕፂትኻ ማርያም ጠኒሳቶ ዘላ፣ እታ ሕፂትኻ ዝነበረት፣ ሕጂ ግን ክትገድፋ ሓሲብካ ዘለኻ፣ ንሳ ጠኒሳቶ ዘላ ካብ መንፈስ ቅዱስ እዩ እሞ ንምውሳዳ ኣይትፍራሕ። ወዲ ክትወልድ እያ፣ ስሙ ከዓ መን ክትሰምዮ እያ? በሉለይ ባበጃኹም። የሱስ ክትሰምዮ እያ። ንሱ ድማ እንታይ ኢልዎ? ካብ ሓጢኣቶም ከድሕኖም እዩ። እዚ ምድሓን ዝበሃል ጉዳይ እዩ። እቲ ምሕረት እግዚኣብሔር፣ ምሕረት እግዚኣብሔር ማዕረ ምድሓን እዩ። ነቲ ጠፊኡ ዘሎ ሰብ ከድሕን እዩ። ከም ብሓድሽ ነዚ ወዱ፣ ሓደ ወዱ እግዚኣብሔር ሰዲድዎ። ስለዚ የሱስ ማለት ትርጉሙ መድሓኒ ማለት እዩ። እዚ ኣባና ቁርብ እናመለስና እንዲና ክንከይድ፣ ዮሴፍ ኮይነ ክሪኦ ከለኹ ኣዝዩ ዝገርመኒ ነገር ኣሎ። ተሓፂዋ ነፍሰ ጾር ኮይና። ኣይፈለጠን። ከም ሰብ ሞ ረእይዎ ኣይፈለጠን። ኣይፈለጠን። ዝገርም ድማ ሃዲማ እያ፣ ብሓንጎሉ ሃዲማ እያ። ኣበይ ሃዲማ? እንተመፀ የላ ናብኡ ትገዛ። ናበይ ከይዳ ኣላ? ናብ እንዳ ኤልሳቤጥ። ሕጂ ደማምርዎ። ኣሃ። ድሓር ኣይፈለጠን። ሕጂ እውን ናብ ኤልሳቤጥ ንምንታይ ከም ዝኸደት ኣይፈለጠን። ኣይገርምን? ኣይትነግሮን እያ። ተመሊሳ እዩ ጠኒሳ ዝሪኣ ዘሎ። ልዕሊ 3 ወርሒ ምስ ሓለፈ እዩ ርእይዋ። ንሱ ጥራይ ዘይኮነ ሰባት ክዛረቡ ጀሚሮም ኣለዉ። እንተረኸባስ ጠኒሳ ኣላ። ምጥናሳ ፈሊጡ። እዚ ሰብኣይ ዝገርም ጻድቕ ሰብ ነበረ እሞ ብእምኒ ክትመውት ኣይደለያን። ዓሚጻትንላ፣ ኣታሊላትንላ፣ ሰሪቓትንላ፣ ዓስያትንላ። ኮይኑ ግን ኣነ ወላ ተወፂዐ ኣለኹ፣ ኣነ ግን ንዓ ጽቡቕ እየ ትገብር ኢሉ ሰብኣይ። እንታይ ዓይነት ጻድቕ ሰብኣይ እዩ? ድሕሪኡ ብሕልሚ መጺዎ እግዚኣብሔር። እንታይ ኮይና እያ ማርያም ደይ ተዛረበቶ? ባዕልኻ ከተጽንዖ ዘለካ ሕቶ እዩ። እንታይ ኮይና እያ? እምበርከ ግን ኣይገርምን? ጠራዕራዕ ኣይትብልን እያ። ከምዚ ጠራዕራዕ ማለት ተረዲእኹምኒ? ሕሰብዮ እሞ ናይ ሓቂ ማርያም ኮይንኪ እሞ ሕሰብዮ። ኣንቲ ምልእቲ ጸጋ ካብ ኣንስቲ ዝተባረኽኪ ኢኺ ኢሉ በቃ ብዙሕ ነገር ዝገርም። ማንም ከማኺ የለን። ማንም ከማኺ ኣብ ሙሉእ ዓለም ኣይላን ኣይተፈጥረትን። ኣነ ንዓኺ መሪፀ ኣለኹ፣ ስኺ ከምዚ ኢኺ ኢሉ ክነግራ ከሎ፣ ዋ፣ ከምዚ እንድሕር ኢሉካ፣ ዋ፣ ትህወኽ እምበር፣ ዓዲ ዓዲ ትዘውር። እዚኣ ግና ኣብኣ ዝኸውን ነገር ኩሉ ኣይነገረቶን። ንዮሴፍ ነቲ ሕፁያ እኳ ኣይነገረቶን እሞ ተታሒዙ ነይሩ እዚ ብምስጢር። ስለዚ ምስ ሰንበደ እቲ መልኣኽ ግን መጺዎ፣ ብሕልሚ መጺዎ። ስለዚ ኣብ ልደት እንታይ ኢና ንርኢ ዝብል ዘለኹ እቲ መጀመርታ ነገረይ ምድሓን፣ ንሱ ድማ እዩ እቲ ምሕረት እግዚኣብሔር። በዚ ኢና ንጅምር። እቲ ነገር ብምሉእ ተጠቕሊሉ ዝጅመር ካብ እግዚኣብሔር እዩ። ኣሜን። ዝጅመር ብምሉኡ ካብ እግዚኣብሔር እዩ። ንሕና ኣይኮንናን ደሊናዮ ንእግዚኣብሔር። The whole process ንሕና ምድሓንና እውን ንሕና ዝጀመርናዮ ክኾን ኣይኽእልን እዩ። ጀማራይ ንሱ እዩ። ምድሓን ንኹሉ ህዝቢ ዝኸውን ዓብ ሓጎስ እናበለ ዝጀመረ ዝደለዮ ካብ ዘለኣለም ኢልዋ ነይሩ ነታ ንእሽተይ ቤትልሔም ናይ ኤፍራጣ፣ ካብ ኣሽሓት ከተማታት እታ ዝነኣሰት ኣብኣ ከም ዝውለድ ተነጊሩ ነይሩ። ክንገር ከሎ ኣይገርምን? ሄሮድ በዓል ከጽንዕዎ ከለዉ ኣብቲ መጽሓፍ ከተንብቦ ከለኻ ሚክያስ ኣብ ማእኸል እዩ እትው ኢላ ደላ። ከምዚ ብዛዕባ እቲ መሲሕ እውን ኣይመስልን እዩ። ግን ገርመኒ፣ ደሓር ምስ ተወልደ እቲ ንጉስ ክደልዮ ክብል ከሎ ጸዊዕዎም ነቶም ምሁራት፣ "ኣበይ ከተማ እዩ ዝውለድ ንገሩኒ" ምስ በሎም፣ መጽሓፍ ከምዚ እዩ ዝብል፣ "ኣበይ ይውለድ?" ኢሉ። "ኣብ ቤትልሔም ኤፍራታ እዩ ዝውለድ ይብል" ኢሎሞ። ስለዚ ንዕኦም ርዱ እዩ፣ ነቶም ዝመራመርዎ፣ ነቶም ደጽንዕዎ። ሕጂ እውን ዘሎ ታሪኽ ኣብ መጽሓፍ ቅዱስ ገሊኡ ሕውስውስ ዝብል፣ ነቶም ዝመራመርዎ ግልጺ እዩ ዝገብሮ እግዚኣብሔር። ሕጂ ድማ ንዮሴፍ ከምዚ ኢሉ ተወሊዱ። እዚ ሓድሽ ዝመጸ ኣይኮነን። ብመጀመርታ ምሕረት እግዚኣብሔር ንሱ ድማ ምድሓን እዩ። እታ መጀመርያ ሰ እቲ ምድሓን ክመጽእ ግን እግዚኣብሔር ዝወስዶ መገዲ ናይ ባዕሉ ቅዲ ኣለዎ፣ ናይ ባዕሉ ግዜ ኣለዎ። ሒዝኩምኒ? ክልተ ነገር ይዛረብ። እግዚኣብሔር ናቱ መደብ ኣለዎ፣ ናቱ ኣካይዳ ኣለዎ። ማንም መጺኡ ድጠውዮ ኣምላኽ ኣይኮነን፣ ኣይኮነን፣ ኣይኮነን። ኣብ ገለገለ ንሕና ንጠውዮ እዩ ዝመስለና። ከምዚ፣ ኧረ ነማኽሮ ሓንሳብ ከምዚ እምበር ክትገብር ይግባኣካ ዓይነት ጸሎትና ሓንሳብ ክሰምዖ ከለኹ የስሕቐኒ። ከም ናይ መን ይመስለኒ መሲልኩም? ሳውል ዝበሃል ኣሎ እሞ ኢልዎ ምሽ? ሳውል ዝበሃል ኣሎ ኣብቲ እሞ ኬድካ ከምዚ ኢልካ ንገሮ ክብሎ ከሎ፣ "ዋ፣ ንሱ እኮ ኣይፈለጥካን እግዚኣብሔር፣ ንስኻ ዘይፈለጥካዮ ዓቢ ነገር ኣሎ። እዚ እኮ ንሰባት እዩ ዝቐትል ዘሎ" ኢልዎ ምሽ? ከምዚ ንእግዚኣብሔር ዝመኽሮ ዘሎ። ናይ እግዚኣብሔር መገዲ፣ እታ ጽፍፍቲ መገዲ፣ እታ ጽርይቲ መገዲ ኣይትርዳኣናን እያ። እዚ እዩ ድብል እግዚኣብሔር ብዛዕባ ኣዘራርብኡ። እታ ካልኣይቲ ኣርእስቲ ብዛዕባ መገዲ እግዚኣብሔር ክዛረብ ከሎ፣ "ሓሳባተይ ከም ሓሳባትኩም ኣይኮነን" ዝብሎ ቃል ናይ ሓቂ ይፍተወካ። እስኪ ነንብባ፣ እንታይ ትብል? ሓሳባተይ፣ ቁርሲ ቆረስኩም እንዲኹም? ኖ፣ ኖ፣ ምንባብ እየ። እቲ ቃል ኣምላኽ ከተንብቦ ከለኻ ኣብ ውሽጥኻ ስለ ዝኣቱ እየ ጽሒፈዮ ዘለኹ። ሓደ፣ ክልተ፣ ሰለስተ። ሓሳባተይ ሓሳባትኩም ኣይኮነን፣ መገድታትኩም ከም መገድታተይ ኣይኮነን ይብል እግዚኣብሔር። ክንዲ ምንታይ ይርሕቕ? እንታይ ኢሉ? ከምቲ ሰማይ ካብ ምድሪ ልዕል ዝብል መገድታተይ ኣብ መገድታትኩም፣ ሓሳባተይ ካብ ሓሳባትኩም ልዕል ዝበለ እዩ። ኣንታ ክገርም። ምስ ነብሰይ ሓንሳብ ክሪኦ ከለኹ ከነወዳድር ዶ? ምናልባት ኣነን ጻጸን እሞ ረእዩኒ። ንነብሰይ ኮ ኣነን ኣሮንን፣ ኣሮነ፣ ኣሮነ ንብሎ ነይሩ ምሽ? ትጎትት ዝብል ኣሮነ፣ ኣሮነ፣ ኣቦኻን ኣዴኻን ገለ መለ መጺኦም ድዩ ገለ መለ። ኣነን ኣሮንን ወይ ኣነን ጻጸን ሓስብ ናይ ልበየ፣ ናይ ሓቀይ፣ ከምኡ እየ ክርድኣኒ ዝደሊ። ኣነን ጻጸንሲ ምርዳእና እሞ ረእይዎ፣ ዓቕምና እሞ ረእይዎ፣ ኣካይዳና እሞ ረእይዎ፣ ኣተሓሳስባና እሞ ረእይዎ። እዚ ኣብ ማእኸል ሰብን ጻጸን ዘሎ ጋፕ እዩ። ኣብ መንጎ እግዚኣብሔርን ሰብን ዘሎ ጋግ፣ ኣነ ንእግዚኣብሔር ክነግሮ ኣይክእልን እየ፣ መገዱ ጻድቕ ዝኾነ፣ እዚ ኩሉ ነገር ዝፈጠረ ኣምላኽ፣ እሞ ድማ ዘይጋገ ኣምላኽ። በዚ ምርዳእ እዚ እንተንርድኦ፣ ናቱ መገዲ፣ ናቱ ቅዲ፣ ናቱ ኣካይዳ፣ ናቱ ግዜ ዘለዎ ኣምላኽ እዩ። ኣብቲ ምዱብ ግዜ፣ ኣብ ምልኣት ግዜ እዩ የሱስ ክርስቶስ ተወሊዱ። ንብዙሓት ዓመታት ኮይኖም ጽበዩ ነይሮም፣ መሲሕ ክመጽእ እዩ ተባሂሉ። ንሱ ግን ኣብታ ምልኣት ዘበን እዩ ድመጽእ። ምክንያቱ ናይ ባዕሉ ቅዲ ኣለዎ። እንታይ ይብል? እስኪ ሓደ፣ ክልተ፣ ሰለስተ። ምልኣት ዘበን ምስ መጸ ግና፣ ነቶም ትሕቲ ሕጊ ዘለዉ ተሻይጡ ምእንቲ ኸውጽኦም፣ ንሕና እውን ውልድነት ምእንቲ ክንረክብሲ፣ ኣምላኽ ነቲ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ። ድምፅኹም ትሒቱኒ። ክልተ ሰለስተ ነጥብታት ኣለዋ ኣብዚኣ ከትረን ዘሊ ብዛዕባ እቲ ወዱ ምልኣኹ እዩ ዝዛረብ ዘሎ። መጀመርያ ንመን እዩ ልኢኽዎ መሲልኩም? እቲ ምልኣት ዘበን ምስ መጸ ነቶም መን? በጃኹም ባበሉለይ። ትሕቲ ሕጊ ዘለዉ በዓል መን እዮም? ሶም ሰባት እዮም። ኣብ ትሕቲ ሕጊ ዘለና ንሕና ኢና። ንዓና ምእንቲ እንታይ ክገብር? ክሻየጥ። ተሻይጡ ድማ እንታይ ክገብረና? ውሉድ ኣምላኽ ክገብረና። ከም ብሓድሽ ክብሉ እየ። ንመን እዩ መጺኡ? ነቶም ትሕቲ ሕጊ ዘለዉ። እዚ ክጽናዕ ዘለዎ እዩ። ትሕቲ ሕጊ ማለት ባዕሉ ካልእ ነገር እዩ። ትሕቲ ሕጊ ንዘለዉ እንድዩ እንታይ ክገብር ደልዩ? ካብቲ ትሕቲ ሕጊ እንታይ ገብሮም? ክሻየጦም። ክሻየጦም ማለት ነቶም ትሕጊ ተሻይጡ ምእንቲ ከውፅኦም። እዚ ስቕ ኢሉ ኣይኮነን ኣውፅእዎም። ተሻይጡ ማለት ዋጋ ተኸፊሉ እዩ። ስለዚ ማንም ክሓቶ ዘይክእል ኣነ ከፊለሉ እየ ዝብሎ ዓይነት ዓዲጉ ኣውፅኡ። ማይንድ ዩ፣ እዚ ይረዳእና። ጎይታ ድመፀ ካብዚ ትሕቲ ባርነት ዘለዎ ሰብ ንኸውፅእ እዩ። እዚ ከውፅእ ድማ ብስቕ ኢሉ ይኮነን፣ ዋጋ ክኸፍል እዩ። ከውፃእኩም ይኽእል እየ ኢሉ ዓይነት ኣይኮነን። ምክንያቱ እግዚኣብሔር ጻድቕ ኣምላኽ እዩ፣ ቅኑዕ ፈራዲ እዩ እግዚኣብሔር ኣቦ። ስለዚ ንዕኡ ዝኸውን እቲ ዋጋ ተኸፊሉ፣ he paid the price። መሰውፃና ንዓና ከውፃና ኢሉ ንሱ ኣበይ ኮይኑ ይብሎ? ንሱ ትሕቲ ሕጊ ዝኾነ ወዱ ለኣኹ። ከውፅእ ምእንቲ ድማ ትሕቲ ሕጊ ኮይኑ ኣሎ ንሱ። እዚ ክግበር ድማ ኣበይ ናይ እዋን እዩ ተገይሩ? ምልኣት ዘበን፣ ኣብቲ ናይ እግዚኣብሔር ግዜ። ብዙሕ ነገር ህልዩ ኣብ ሓንጎልና፣ ኣብ ህይወትና ንባዕሉ። መዓስ እዩ እግዚኣብሔር ነዚ ዝገብሮ? ገለ መለ። ሕጂ ኣበይ ዶ ኣሎ ምጽኣቱ? ገለ ትብል ዶ ይትብልን? ክነግረካ ምልኣት ዘበን ኣለዎ። ንሱ ናቱ ምልኣት ዘበን ኣለዎ። ኣብቲ ምልኣት ዘበኑ ግን ኣይቅድም ኣይድንጉይ ክኸውን እዩ። ምክንያቱ ፕሮሚስ ኢልዎ፣ እቲ ዝበሎ እግዚኣብሔር ይገብሮ እዩ። ምልኣት ዘበን ምስ መጸ ግና ነቶም ትሕቲ ሕጊ ዘለዉ፣ እዚኣ ድሓር ኣብታ ትሕቲኣ ዘላ እታ ትቕጽል ጥቕሲ ብዛዕባ ትሕትና ትብል፣ ብዓኣ ክንቅጽላ ኢና። ብዛዕባ ትሕትና ክዛረብ ተደኣ ኮይኑ እታ ሳልሰይቲ ዕብራውያን ምዕራፍ 1ን ምዕራፍ 2ን እየ ክትንክፍ ደልየ። ትሕትና ማለት ብዛዕባ ሃይራርኪ ፖዚሽን እዩ፣ ብዛዕባ ስልጣን እዩ። ኣብ ዕብራውያን ምዕራፍ 1 እዛ ትሕትና ትብል ንሱ ኢልዎ ብዛዕባ የሱስ ክርስቶስን መላእኽትን እዩ ዘወዳድር። እዚኣ በጃኹም ሕዙለይ። ምዕራፍ 1 መንን መንን እዮም ዘወዳድሮ? የሱስን እንተዘይኢልኩም ከመይ ኢለ ክቕጽል? መን ኣብ ዕብራውያን ምዕራፍ 1 ንመን እዩ ዘወዳድሮ? የሱስ ምስ መላእኽቲ የወዳድሮ። ድሓር ከምዚ ኢሉ ብዛዕባኡ ጥራይ ገለ ነገር ተዘርበ ክነግረኩም እየ። ሓንቲ ከምዚ ኢሉ ንሱ ወራስ ኩሉ ከም ዝኾነ፣ ቀጺሉ ድማ ንሱ ብኡ ዓለም ኩሉ ከም ተፈጥረ፣ እዚ ዝረአን ዘይረአን ብምሉኡ ዝፈጠረ ንሱ ምዃኑ እዩ ዝዛረብ። ኣነ እዚ ኣዳዕዲዕና ክንዛረበሉ ዘለና ሓቂ እዩ። እዚ የሱስ ክርስቶስ እዚ ሰብ ኮይኑ ዝመጸ ንኹሉ ዝፈጠሮ ንሱ እዩ። ቃል ኣምላኽ ብኹሉ ዓይነት ማእዝናት እዩ ዝነግረና። ንሱ ፈጣሪ ኩሉ ክነሱ እናበለ እዩ ዝዛረቦ። ንሱ እቲ ፈጣሪ። ኣብዚኣ ሽዑ ተን ጥቕስታት ከንብበ ኢና። ነቲ ቦኽሪ ናብ ዓለም ከእትዎ ከሎ፣ እዛ ሕጂ ልደት ንብላ ዘለና፣ ንሱ ነቲ ቦኽሪ፣ ቦኽሪ ናይ መን ምዃኑ ተረዲኡና ደሎ? ኣሕዋቱ ድብል ሓሳብ ስለ ዘሎ እዩ። ከእትዎ ከሎ፣ እታ ኣብ ሚክያስ ምዕራፍ 5 ዝነበረት ትብል ምስኣ ትኸይድ እያ። ኩላቶም መላእኽቲ ኣምላኽ ይስገድሉ እዩ ዝብል። ኢንፋክት እቶም መላእኽቲ ዝሰግድሉ ዝኾነ ልዕሊኦም እዩ እዩ ዝብል ዘሎ ኣብ ምዕራፍ 1። ብዛዕባኡ እንታይ ይብል ግና? ኣታ ኣምላኸይ ዝበሎ እዩ። ኣምላኽ እዩ። ዙፋንካ ንዘለኣለም ይነብር፣ በትሪ መንግስትኻ በትሪ ቅንዕና እያ እንዳበለ ይዛረብ ብዛዕባኡ። ሓደ ሓደ ሓሳባት ጥራይ ካብኡ ድምፂ ዘሎ። ብዛዕባኡ ክቕፅል ከሎ ንስኻ ኢልዎ፣ ጎይታ ንስኻ ካብ ቀደም፣ እስኪ ብሓንሳብ ነንብባ፣ ንምድሪ ሰረትካያ፣ ሰማያት እውን ግብሪ ኣእዳውካ እዮም። እዚኣቶም ኩሎም ክጠፍኡ እዮም። ድሓር ንስኻ ትነብር ኢኻ። ንሳቶም ኩሎም ከም ኪዳን ክበሊ እዩ ዝኹሉ። ድሓር ከ እንታይ ኢሉ? ከም ዓለባ፣ እዚኣ ክፈትዋ። ከም እንታይ? ከምዚ ዓለባ ክጥቕልዎ ከሎ፣ ከምዚ መጋረጃ ጥቕልል ተብሎ። ከም ዓለባ ክትጥቕልሎ ኢኻ። ክልወጥ እውን እዩ። ንስኻ ግና ዓመታትካ እውን ኣይቅየርን። ንስኻ ግና ከም ቀደምካ ኢኻ። ዓመታትካ እውን ኣይክውዳእን እየን ይብል። እዚ ጎይታ እዚ ሰብ ኮይኑ መፂኡ ዘሎ የሱስ ክርስቶስ ንሱ እቲ ፈጣሪ እዩ። ዋነ ኖ፣ እዚ ተረዲኡና። መፂኡ ቆልዓ ኣሎ፣ ይበኪ ኣሎ። ቆልዓ ኮይኑ ይበኪ ትሪኦ ዘለኻ፣ እዚ ትርእዮ ዘለኺ፣ ትሓቕፍዮ ዘለኺ፣ ተጥብዮ ዘለኺ፣ ንሱ እዚ ኩሉ ብኡ እተፈጥረ እዩ። ዝፋኑ ንዘለኣለም ዝነብር እዩ። ንሱ ዘይቅየር እዩ። ዝገርም እዩ። ድሓር ኣብ ምዕራፍ 2 ዘላ እያ ብዛዕባ ትሕትና ናይ የሱስ ትነግረኒ ኣነ። ኣብ ምዕራፍ 2 ዘላ፣ ኣብ ምዕራፍ 1 ምስ መላእኽቲ መሰወዳደሮ፣ ድሕሪኡ ብዛዕባ ዕብራውያን ምዕራፍ 2 ቅድሚ ሕጂ ምሂረ ኣለኹ። ዝክርዋ እንተኮይንኩም ምናልባት ሓደ ግዜ ተዛሪብናላ ነርና። ንስኻ ንሰብ ክትኣልዮ፣ ንስኻ ንሰብ ክትዝክሮ እንታይ እዩ? እንታዋይ እዩ ይብሎ። ዝክሮ? ድሓር ክፍጠር ከሎ ሰብ ካብ መላእኽቲ በልዎ ባ፣ ካብ መላእኽቲ ቁርባት ሓትካዮ። እዚ ናይ መልኣኽ ፖዚሽን ተደኣ ኮይኑ፣ ቁርባት ሓትካዮ ማለት ከምዚ ታሕቲ ይኮነን። ኣበይ እዩ ዘሎ? ቁርብ ኣብዚኣ ተሓተካዮ። ድሓር ከ ኣኽሊል ክብርን ግርማን ከለልካዮ። ኣብ ትሕቲ ኣእጋሩ ኩሉ ኣግዛእካዮ። ኣብ ትሕቲ ኣእጋሩ ዘይግዛእካሉ ወላ ሓንቲ እኳ የልቦን። እዚ ሕጂ ግና ኣይንሪኦን ኣሎና እናበለ ይዛረብ። ድሓር ካብዞም መላእኽቲ ገሊኦም ወዲቖም፣ ሓቀይ? ብቦታ ሰብ ከዓ ገሊኦም ድዮም ወይስ ኩሎም? ኩሎም ወዲቖም። ምክንያቱ ብኣዳም ምክንያት፣ ሕጂ ትማሊ ዝነበረ ሓደ ካብቲ ሕቶታት፣ ዘርኢ ናይ ኣዳም ሓጢኣት ኣይሓልፍን እዩ ዝብል ሓደ ሰብኣይ ቀሺ እዩ ዝዛረብ ነይሩ። ዋ፣ እሞ ናይ ኣዳም ሓጢኣት እንድሕር ዘይሓልፍ ኮይኑ ይብሎ እቲ ዝካታዕካ። እሞ ኢየሱስ ክርስቶስ ምእንቲ እንታይ እዩ ሞይቱ ይብሎ። እቲ ቃል ድብሎ ከምዚ እዩ። ኩሎም በሉለይ፣ ኩሎም ሓጢኦም። ብሰሪ ሓደ ሰብኣይ ዓለም ኩሉ ሞተ። ሓጢኣት ናብ ዓለም ኣተወ ይብል ሓቂ። በዚ ሰብኣይ እዚ ምክንያት ብምሉእና ወዲቕና፣ ብምሉእና ወዲቕና። በዚኦም ግና ኩሎም መላእኽቲ ኣይወደቑን። ምዕራፍ 2 ከምዚ እዩ ዝብል። ሰብ ስኻ ክትዝክሮ እንታይ እዩ? ወዲ ሰብ ስኻ ክትኣልዮ እንታይ እዩ? ካብ መላእኽቲ ቁርባ ኣንኣስካዮ፣ ኣኽሊል ክብርን ግርማን ከለልካዮ። ኣብ ግብር ኣዳውካ ከዓ ሸምካዮ። ንኹሉ ኣብ ትሕቲ ኣእጋሩ ኣግዛእካዮ ኢሉስ ንኹሉ ከግዝኣሉ ከሎ ንዑ ዘይግዝኦ ሓንቲ እኳ ኣይሓደገን። ግና ኸ ኩሉ ከም ዘግዝኦ ንሕና ሎሚ ኣይንሪኦ ኢና ዘለና። ብዛዕባ እዚኣ ክዛረብ ከለኹ ትዝክርዋ ዲኹም? ሓንቲ ኣብነት ኣላ ዝህባ ድፈትዋ። ብዛዕባ ናይ ልዋም ሓፍተይ ታሪክ ኣይትፈልጥዋን? ሓደ ዝክርዋ ዶ? ደይንብላ። ሓደ ግዜ ሲ፣ ከጽንዕ ኣብ እንዳማ ምስ ማማ እየ ትቕመጥ ነይራ እሞ ከጽንዕ እትው ተበልኩ ኣብታ ኣፓርትመንት እትው ክብል ማኪና ድማ ማዕፅወን ከምዚኣ፣ እታ ማኪና ኣብዚ ፓርክ ትገብራ፣ ኣብቲ ገዝአን ከምዚኣ። ካብቲ ገዛ ሲ እንዳጎየት ክትወፅእ ርእየ እያ ልዋም። ኣጓያኣ ብጣዕሚ እዩ ዘሰንብድ ነይሩ። ከመይ ኢለ ነዛ ማኪና ዓፀያ፣ ከመይ ገይረ ማዕፆ ዓፀየ፣ ከመይ ኢለ ወፂአ ኣይፈልጥን፣ ኣይፈልጥን። ጎየ ልዋማ ኢለ ኣብዚ እንህለት ሕጂ፣ ልዋም እየ እንታይ ኮንኪ ተበልኳስ፣ ድዱዕ እንድዩ ኢላ። ኣታ ኣይትስሓቑ፣ ኣላ፣ ኣላ ኣይትስሓቑ። ኣብ ካልእ ዓዲ ክትዛረቦ እዚ ጥዑም እዩ። ንሓር ትክርያ? ልዋም ሕጂ ንድዱዕ ትገዝኦ ድያ? ኣይ፣ ኣበይ ክትገዝኦ? ትገዝኦ ማለት ሙሉእ ምልኪ ዘሎካ ንኹሉ ትቆጻጸሮ። እዚ ስልጣን እዚ እዩ ሚስ ጌርናዮ። ሓቀይ? ቅድሚ ምውዳቕ ንኹሉ ኣብ ትሕቲ ኣጋሩ ኣግዛእካዮ። ኣኽሊል ክብርን ግርማን ተኸሊሉ ከሎ ኩሉ ብትሕቲ እግሩ ነይሩ። ሕጂ ግን ኣይንሪኦን ኢና ዘለና፣ ምክንያቱ ኣብ ልዋም ኣይረኣኽዎን። ኧረ ንብልዋም ትስሕቁ ኣለኹም፣ ሉይ ኣይትሕፈሪ። ካብዚኣ ዘለዋ ኣንስቲ ዳርጋ ኣነ ኖ፣ ሰው ደሓን ኢና ዋ። ኣብ ሓደ ዓዲ ንኣገልግሎት ከይደሲ ከገልግል ምስ ከድኩ፣ ሓደ ሓው ነታ ገዛይ ክትባርኸለይ ምሳይ ኢኻ ትሓድር ኢሉኒ። ተምሃራይ ናይ ዩኒቨርሲቲ እዩ። ድሓር በጃኻ ኣብዚ ሆቴል ክሓድር እዩ ተባኢስና። ኣብቲ ምሳይ ኢኻ ትሓድር ኢሉኒ። ሕጂ ክንዲ ምንታይ ገዛ ኣለዎ እንታይ እዩ ኣይፈልጥን እየ። ሕራ ኢለ ኣብቲ ገዝኡ ከይደ። ገዝኡ ምስ ከድኩ፣ ሓሙሽተ ሽዱሽተ ሩምሜት እዮም። ሕጂ እታ መደቀሲቱ እዩ ለካ ንዓይ ገድፈለይ። ድሓር ሕራ ኢለ በቃ መደቀሲቱ ገዲፉለይ። ከም ልማደይ ስቕ ኢለ ለይቲ ይሰርሕ ነይረ። ሰርሕ፣ ሰርሕ ኮምፒውተር ሒዘ ሓደ ኣይፈልጦምን እየ። መን መን እዮም ሩምሜት እንታይ እዮም ኣይረኣኾምን። ምሸት ኣቲና ዝፈልጦ ሰብ የብለይ። ዋይ ኢሉ ሓደ ውጭጭ፣ ውጭጭ። ድሓር ምስ ወጨጨ እንዳጎይኹ ከይደ። ድማ ኩሎም ኣመንቲ እዮም። እንዳጎይኹ ከይደ። እንታይ ተረኽበ ኢለ፣ እንታይ ተረኽበ ተበልኮስ፣ ነለት ካብዚ ይብለኒ። እንታይ እያ? ጣንጡ። ድሓር ነዚኣ እያ ኢለዮ። እወ ኢሉኒ። ድሓር ክቐትለልካ ኢለዮ። ኣነ ኸዓ ብእውነት ምእማን እየ ስኢነ። ንሱን ቁመቱን ካባይ ብጣዕሚ ነዊሕ። ክቐትለልካ ኢለዮ። ፕሊዝ፣ ፕሊዝ፣ ሊትራሊ ይንቅጥቀጥ። ድሓር ሕራ ኢለ ምስ ቀተልኩሉ፣ ብሓቂ ድብለካ ዘለኹ ኢሉኒ። ኣምላኽ ሎሚ ዝሰደደካ ነዚኣ ክትቀትለለይ። ሕራይ በሉ ኢልናዮ ደሓን ነቲ ሓውና፣ ሕራይ በል፣ ኣምላኽ እንድሕር ሰዲዱኒ ንጣንጡ ክቐትል እየ ከይደ። ናይ ሓቂ ሕጂ እቲ ኣዳም ዝነበሮ ስልጣን ድሕሪ ውድቀት ኢና ንሪኦ ዘለና እምበር፣ ቅድሚ ውድቀት ዝነበሮ ፖዚሽን ስልጣኑ ኣይንፈልጦን ኢና። ንኹሉ እዩ ዝግዝኦ ነይሩ ክብል ከሎ፣ ንኹሉ ይግዝኦ ነይሩ። ኩሉ ብትሕቲ እጋሩ ነይሩ። ሚስ ገይርዎ ምስ ወደቐ። ምስ ወደቐ ግና እቲ ምድሓን ዝበሃል ክመጽእ ከሎ ጎይታ ንኸድሕን መጺኡ። ኣበይ ከም ዝመጽእ እያ ትገርመኒ። እዚ ናይ ሰብ ናይ መላእኽቲ ፖዚሽን ኢልናዮ። ሓቀይ ኣለኹም ምሽ ምሳይ? ኣበያ እታ ናይ ሰብ ኣበያ? ቁሩብ ትሕት ኢላ እያ። ኢድኩም ከም ዝተትገብሩ ከመይ ደስ ምበለኒ። ናይ ኣምላኽ ከ ፖዚሽን ኣበይ እዩ? እቲ ኩሉ ዝፈጠረ፣ ኩሉ ብኡ፣ ኩሉ ንዕኡ ዝተገብረ፣ ንኩሉ ዓንተቦይ ድበልናዮ ዝፈጠሮ ኣበይ ፖዚሽኑ? ኣብ ዕብራውያን 1 ኣበይ እዩ? ኣበይ ቦትኡ? ከምዚ ዶ ክገብራ? ኣብዚ ዶ ክገብሮ? ኖ። ኣበይ ቦትኡ? ናይ ብመወዳእታ፣ መወዳእታ፣ መወዳእታ ዘይብሉ እዩ። ንሱ ግን ኣበይ ከም ዝመጸ ትፈልጡ? ንኸድሕን ኢሉ ትሕቲ ሕጊ ድብሎ ልክዕ እታ ፖዚሽን እቲኣ መጺኡ ኣበይ ኣትዩ? ኣብታ ናይ ሰብ ድነበረ ቦታ እዩ መጺኡ። ከምዚ እዩ ዝብል ዘሎ፣ ነቲ ብምኽንያት ስቅያት ሞቱ ምእንቲ ክመውት፣ ሰብሲ ንክመውት እዩ ተወልደ፣ ሓደ ንሱ ጥራይ እዩ። ነቲ ብምኽንያት ስቅያት ሞቱ ካብ መላእኽቲ ቁሩብ እተታሕተ የሱስ ግና እንታይ ይብሎ ኣሎ? ብጸጋ ኣምላኽ ኣብ ክንዲ ኩሉ ሰብ ሞት ምእንቲ ክጥዕምሲ ኣኽሊል ክብርን ግርማን ተኸሊሉ ንሪኦ ኣሎና። እቲ ኩሉ ምእንቱ፣ ኩሉ ድማ ብኡ ዝኾነ ንብዙሓት ውሉድ ናብ ክብሪ እናእትዎም ነቲ ራእሲ ምድሓኖም ብስቅያት ክፍጽም ተገብኦ እናበለ ይዛረብ። ሽዑ እታ መጨረሻ እታ ትገርም እዚኣ እያ። ምልዓል ዝበሃል ኣሎ። እንታይ ድብል? እምበኣርሲ ይብሎ ብታሕቲ ታሕቲ። ንመን ኣልዓሎም? መን መን ወዲቖም ነይሮም? መላእኽቲ ዝወደቑ ነይሮም፣ ዘርኢ ኣብርሃም ሰብ ወዲቑ ነይሩ። ንኹሉ ሰብ ኣየልዓሎን። ክደግማ እየ እዚኣ ዝብላ ዘለኹ። ንኹሉ ሰብ ኣየልዓሎን። ንመን ኣልዒልዎ? ንዘርኢ ኣብርሃም እዩ ኣልዒልዎ። ስለዚ ኩሉ ተላዒሉ ድዩ ወይስ ኣብ ታሕቲ ዘሎ ኣሎ? ኣታ ኣይትፍርሑ። ንመን ኣልዓሎ እዩ ዝብል ዘሎ? ከም ብሓድሽ እንድሕር ተሰማሚዕኩም፣ ንመን ኣልዓሎ? ስለዚ ዘርኢ ኣብርሃም ዘይኮነ ኣበይ ዘሎ? ኣብ ታሕቲ ኣሎ። መን እዩ እዚ ዘርኢ ኣብርሃም? መን እዩ እዚ ዘርኢ ኣብርሃም? ንሱ እዩ እቲ ምድሓን። ኣሕዋተይ፣ ሰለስተ ነጥቢ እየ ዝዛረብ ዘለኹ። እዚ እዩ ድማ እቲ ትሕትና። ካበይ እዩ መጺኡ? ኣብ መጽሓፍ ቅዱስ ትሕት በል፣ ትሕት በሉ ይብለና መጽሓፍ ቅዱስ። እስኪ ንትሓት ንበሃል። ካበይ ናበይ ኢና ክንትሕት? ሰብ ፖዚሽኑ፣ ኣነ ካብ ራሄለይሲ ወይ ራሄል ካባይሲ ኣበይ ኢና ክንትሕት? ከምዚ ድዩ ትጋብ? ክንደይ ትጋብ? ኣብ ነንሕድና ዘለና እቲ ሓደ ንእሽተይ ዝተማህረ ይኸውን፣ እቲ ሓደ ንእሽተይ ገንዘብ ዘለዎ ይኸውን፣ እቲ ሓደ ንእሽተይ ጽቡቕ ሽኮሪኖ ይኸውን፣ እቲ ሓደ ንእሽተይ ቤተሰብ ዘለዎ ወይ ገለ ነገር ሕቆ ዘለዎ ይኸውን። ንዕኡ ምትሓት ይኸብዶ። ንሱ ሽዑ ምትሓት ይኸብዶ እሞ ይንዕቕ ንሰባት። እግዚኣብሔር ግን ሓደ እኳ ይንዕቕን ጽሑፍ እዩ። እግሪ መገድና እንዲና ክንዛረበሉ፣ ምትሓት ዝበሃል ነገር ዝገርም ትርእየሉ ኣብ ልደት እዩ። ንሱ ትሒቱ ዝመጸ ድማ ንሕና ክንትሕት እውን እዩ። ሎሚ ስማዓና ዶ ህሉ ኸውን? ንነብሰይ ክፍትሽ፣ ንነብስኺ ክትፍትሺ፣ ንነብስኻ ክትፍትሽ። ገለ ነገር እንድሕር ኣለካ፣ ገለ ነገር ዝገበርካ እንድሕር መሲሉካ፣ ዘለካ ክመስለካ ከሎ፣ እታ ናይ እንቁርዖብ ትዝክርዋ ዲኹም? ብሕልፊ ኣገልግሎት እንድያ፣ እንድሕር ኣገልግሎት ዝምልከት እንቁርዖብሲ፣ ድልድል ክትሳገር ደልያ። ድልድል ክትሳገር ክትደሊ ከላ ግን ፈሪሓ። ምኽንያቱ እቲ ድልድል ቀዳድ ቀዳድ ነገር ኣለዎ። ስለዚ ከይትወድቕ ፈሪሓ። ሽዑ ንሓርማዝ ተጸብያቶ ይበሃል። ሓርማዝ ኣብ ልዕሌኻ ዶ ክድይብ ተሳግረኒ ኢላቶ። ንዕ ኢልዋ። ተሰቒላ ክትከይድ ከላ ሽዑ ኣብ መገዲ ኣብቲ ፍርቂ ብሕልፊ ከበጽሖ ኣሎ። ነነይ፣ ነነይ ትብል። በቲ ፍርቂ ልባ ፈሪሓ ኣላ። በቲ ፍርቂ ልባ ድማ ተሓጒሳ ኣላ። ሪኣቶ ዶ ትፈልጥ እያ። ልክዕ ምስ ወደአት እዩ ዝበሃል። ልክዕ ወዲኣ ኣብቲ ድልድል ምስ ተሳገሩ ዝል ኢላስ ኣናቓኒቕናዮ ምሽ ኢላቶ። ኣናቓኒቓ ድያ? The most insignificant እንታይ እሞ የላን። ኣብቲ ክብደትሲ ምንም ዝወሰኸቶ የብላን። ብሓንጎላ ግን ኣናቓኒቐዮ ዝብል። ብሕልፊ ገለ ምስ ገበርካ ኣናቓኒቐዮ ትብሎ፣ ገለ ምስ ሃለወካ ኣነ እኮ እየ፣ ኣነ እኮ እየ ዝገበራይ ትብሎ ብጣዕሚ ብዙሕ ስምዒታት ኣሎ። ትሕትና ናይ የሱስ ክርስቶስ ግን ካብቲ ላዕሊ መጺኡ ንመን እዩ ዘልዕሎ ዘሎ ድማ? ንመን ኣልዒልዎ? ኣታ በሉለይ በጃኹም። ንዘርኢ ኣብርሃም ኣልዒልዎ። ናብኡ ኢና ክንኣቱ። እዚ ዘርኢ ኣብርሃም ማለት ናይ እምነት ዝኾነ ጉዳይ ጥራይ እዩ። ሰብ ክልዕል ዝኽእል ብሓንቲ ነገር ጥራይ እያ፣ ብእምነት ጥራይ። ኣብርሃም ናይ እምነት ኣቦ እዩ። ንኣብርሃም ከም ዝተባሂሉሉ ዘርእኻ ተባሂልዎ። ነዝርእትኻ ኣይበለን ይብል። ዘርእኻ መን እዩ? ዘርኢ እዚ የሱስ ክርስቶስ እዩ። በዚ ዘርኢ እዚ እዩ ውሉድ ትኸውን። ኣንተ ወይ ምሽ ኢልና ካብቲ ትሕቲ ሕጊ ዝነበሩ ምእንቲ ተሻይጡ እንታይ ክገብሮም? ውሉድ ምእንቲ ኣውፂኡስ ውሉድ ይገብረካ። እዚ ምዕራፍ ዝገርም እዩ። ምስ ተለዓልካ ድማ ሓደ ኢኻ ትኸውን፣ ኣሕዋት ትኸውን። ኣሕዋተይ ንምባሎም ኣይሓፍርን ፅሑፍ እዩ። ኣይገርምን? እዚ እዩ ልደት። የሱስ ክርስቶስ ኣሕዋቱ ክገብረና ስጋ ለቢሱ ሰብ ዝኾነሉ እዩ ልደት። ስለዚ ሰለስተ ነገር ዛሪበ ኣለኹ ሳዕጂ። ሓደ ልደት ማለት ምድሓን እዩ። እግዚኣብሔር ምሕረት ዝገበረልና ዓቢ ነገር እንሪእሉ እዩ። ካልኣይ ልደት ማለት ክትሪኦ ከለኻ ቅዲ እግዚኣብሔር ኢኻ ትርኢ። ኣብ ህይወትና እውን ከምኡ ቅዲ ኣለዎ እግዚኣብሔር። ፆታ ኣይኮነን ዝፃወት። ናይ ባዕሉ ዕላማ ኣሎ፣ ናይ ባዕሉ ግዜ ኣሎ፣ ኣሰራርሓ ኣሎ። ሳልሳይ ልደት ክበሃል ከሎ ትሕትና ኢኻ ትርእየሉ። እቲ ዓብዪ ትሕትና ናይ መን? ናይ የሱስ ክብሩ ገዲፉ ዝመፀ። እታ ራብዐይቲ ተኣምራት ኢኻ ትርእየሉ። ልደት ናይ ተኣምራት ነገር እዩ። ሓቀይ እንታይ ዓይን ተኣምራት ዝክርዋ? እንታይ ዓይን እያ እታ ተኣምራት? ስለዚ እግዚኣብሔር ባዕሉ ትእምርቲ ክህበኩም እዩ። እንሆ ድንግል ክትጠንስ ወዲ እውን ክትወልድ እያ፣ ስሙ እውን ኣማኑኤል ክሰምዮ እያ። እዚ ተኣምራት እዩ። I don't know። እዚ ዓይነት ሓይሊ ዘለዎ ኣምላኽ፣ ተኣምራት ዝገብር ኣምላኽ ምዃኑ እንተተረዲኡካ፣ ክደግሞ እየ። ቅድሚ ክንደይ ይኸውን እሰምዕ ነይረ። መን እዩ ሽሙ? ሓደ ካብቶም ብጣዕሚ ሕቶታት ዘብዝሑ ሰብኣይ፣ ዋው፣ ሽሙ ጠፊኡኒ፣ ሒዘያ ነይረ። ኢንተርቪው ዝገብር፣ ከምዚ ኩሉ ሳዕ እንታይ ይበሃል ዝገብር፣ ሳስፔንደር ገይሩ ድሓትት ኣብ ናይ ምሸት ምሸት ድመጽእ ነበረ። ሌሪ ኪንግ። Thank you። ሌሪ ኪንግ እንዲሁ ክሓቶም ነዞም ኣመንቲ፣ ልስን ኢልዎ፣ "ተኣምን ሓንቲ ድንግል ምንም ወዲ ደይበለት፣ ወዲ ደይተንከፋ ድንግል ሲ ክትወልድ ተኣምን?" ኢልዎ። I think ጆን ማካርተር እዩ ነይሩ። "Yes, I do believe" እናበለ ዛረበ። ንዕኡ ግን ሓሶት ናይ ሓሶት ሓሶት እዩ ንዕኡ። ንዓና ኸ ናይ ሓቂ ሓቂ እዩ። ምክንያቱ እግዚኣብሔር ናይ ተኣምራት ኣምላኽ እዩ። ንሕና ኢና ብሓንጎልና ነፅብቦ። ንቢሊ ግርሃም ከምዚ ኢሎሞ ይበሃል። ኣነ I don't know፣ ሓቂ ድዩ ይኮነን ኣይፈልጥን። ቢሊ ግርሃም ኢሎሞ፣ ዮናስ ኣብ ከብዲ ዓሳ፣ ዮናስ ሲ ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን ገይሩ ኢልካ ተኣምን ከይሞተ ኦክሲጅን ዘይብሉ ገለ ኢሎሞ። እንድሕር መፅሓፍ ቅዱስ ኢልዎ ኢሎም ትድበሉ። ዮናስ ነቲ ዓሳ ውሒጥዎ እንተ ድብሎ ኸማ ንኣምን ኢሉ። መፅሓፍ ቅዱስ ናይ ተኣምራት ብዝሒ ዘለዎ መፅሓፍ እዩ። ኣድጊ ተዛሪባ ተኣምን? እውን ሓተኩም እየ፣ ክሓተኩም እየ። ተኣምን ዶ? ኣነ ተፃሒፉ እንተ ደኣ ኮይኑ ኣሚነ ኣለኹ። ኣምላኽ ምስክረይ፣ ካብ ልበይ ዝዛረቦ ዘለኹ። ድንግል ጠኒሳ ካብ ሰብኣይ ኣይኮንን፣ እንታይ ደኣ? ኣብ መንፈስ ቅዱስ እያ ጠኒሳ። እዚ ይኣምን፣ እዚ ኣምላኽ እዩ ኣምላኽካ። ሓደ ሓደ ግዜ ኣብ ሓንጎልና ኢና ነፅብቦ። ናይ ተኣምራት ግዜ እዩ ልደት። ከመይ ኢሉ እዩ ዝሞ ክኸውን? እግዚኣብሔር ተኣምራት ምግባር ኣይጨንቆን እዩ። እንታይ ተኣምራት ኣብ ሓንጎልኩም ትሓስቡ ኣይፈልጥን። ክስዕር ተደኣ ደልዩ እግዚኣብሔር ተኣምራት እናገበረ ይስዕር ነይሩ። ክቕይር ተደኣ ደልዩ ይቕይር ነይሩ። ድላዩ ዝገብር ኣምላኽ እዩ። ፀሓይ ጠጠው ከብል ዝኽእል ኣምላኽ። My goodness, yes። ነቲ ማይ ናብ ወይኒ ክቕይር ዝኽእል ኣምላኽ እዩ። ኣይ፣ ሓቀይ? እንታይ ሞ ጨንቆ እዚ ደኣ ቀሊል። ሰማይን ምድሪ እንኳ ይኹን ኢሉ ካብ ፈጠረ፣ ካብዚ ዝዓቢ ተኣምራት እውን የለን። ስለዚ ተኣምራት እዩ። ነዚ ተኣምራት ክኸውን ግን ምእዛዝ ዝበሃል ናብ ሰብ መፂ። ሕጂ እቲ ናይ ዓንተወይ እስከ ኣርባዕተ ድብልናዮ ናይ ኣምላኽ ኢና ንዛረብ ነርና። ሕጂ እቲ ሓሙሽተ፣ ሽዱሽተ፣ ሸውዓተ ግና እስኪ ናይ ሰብ ድኸውን ነገር ክንዛረብ። ኣብኡ ግን ምእዛዝ ዝበሃል ነገር የድልየና። መን ተኣዚዙ? ኣብ ናይ ልደት ታሪክ ክትሰምዑ ከሎ መን ተኣዚዙ? እስኪ ማርያም ተኣዚዛ፣ ዮሴፍ ተኣዚዙ፣ ጎይታ ባዕሉ ተኣዚዙ መፂኡ። ፍቓድ ኣቦ ብምሉእ ክገብር መፂኡ። ኣንተ ሓወይ፣ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ ድብል ቃል ኮ ድገርም እዩ። ሕራይ ኣነ ሰብ ክኸውን ምባል ኮ ንሕና ሰብ ኮይንና ምፍጣርና ንዓና it's a privilege፣ ዕድል እዩ። እንኳዕ ፃፀ ኣይኮንኩ፣ እንኳዕ ድዱዕ ኣይኮንኩ፣ ንጎይታ ግና ነቲ ሰማይን ምድርን ዝፈጠረ ኣምላኽ ግን ሰብ ምዃን፣ እዚ ግን ምእዛዝ የድልዮ ነይሩ። መልኣኽ መጺዋ። ንማርያም ደቂሳ ከላ ኣይኮነን መጺዋ። ኣብ ምንታይ ኩነታት ከም ዝነበረት ኣይነገረናን፣ ግን ቀትሪ ጽሩዑይ ኩነታት ኣብ ዘለዎ እዩ መጺዋ። ምስ መጻ ድማ የዛርባ ነይሩ። ዋ፣ ክትወልዲ ኢኺ ገለ ኩሉ ነገር ምስ ነገራ፣ እዚ ኩሉ ጥዑም ጥዑም ምስ ነገራ፣ ከመይ ኢሉ እዩ ክኸውን ኢላቶ። እምበኣር ምስክር ክኾነኪ እምበኣር ክጠቕመኪ፣ ንዓኺ ንእምነትኪ ምንቲ ከጽንዓልኪ ኢልዋ። ኤልሳቤጥ እታ ዘመድኪ እኳ በልዋ፣ እንታይ? ንኣምላኽ፣ ውይ፣ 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 ዓው በሉ። ሓደ ንኣምላኽ ዝሰኣኖ ነገር ስለ ዘየልቦ። ንሳ እታ ኣረጊት ሰበይቲ ኣብ እርግናኣ ወዲ ጠኒሳ ኣላ። ነታ መኻን እትበሃል እዚ ወርሒ እዚ ሳድሳያ እዩ በላ። ማርያም ከዓ እኔኹ ኣነ ባርያ እግዚኣብሔር። ከም ብሓድሽ ማርያም ከዓ እኔኹ ኣነ ባርያ እግዚኣብሔር። ከምቲ ዘረባኻ ይኹነለይ። እዚ ክትዛረቦ፣ እዚ ከተንብቦ ክቐልል። ሕቶ ፈጥረላ እዩ። በቲ ግዜ እቲ እሺ ጠነስኩ። ጠኒሰ እንታይ ክኸውን እየ? ሰባት እንታይ ክብሉን እዮም? ከመይ እየ ክነብር? ድሓር ከዓ ብዙሕ ነገራት እዩ ከስዕብ። ከመይ ኢለ እዮም ክኣምኑኒ? ኣታ ሓወይ ሕሰቦ እንዶ። ጠኒሳሲ መፅያ፣ ኣነ ካብ መንፈስ ቅዱስ እየ ጠኒሰ ተበለትካ፣ መን እዩ ክኣምና? ኖ፣ ኖ፣ ኣይሰማዕኹምን መስለኒ። ኣነ እብለኩም ኣለኹ፣ እዚ ኩሉ ትሓስብ ኣላ፣ ግን ከምዚ ኢላ፣ እኔኹ ልደት ንዓይ እኔኹ ምባል እዩ። Here I am፣ እነ ኣለኹ ኸ ኣነ ብኣይ ተጠቀም። ኦይ፣ እዚ ኣሜን እንድሕር ክንብል ኮይንና እግዚኣብሔር ንዓብዪ ነገር እዩ ክሓተና። ክንድቲ እኔኹ ዝበልካዮ እግዚኣብሔር ብኣኻ ይሰርሕ። ዝከረና ኣነ 40 መዓልትን ለይትን፣ ጎልያድ ዝበሃል ሰብኣይ ጅግና እናመፀ ክንዲ ገለ ይኸውን፣ ክንዲ ገለ ኣብቲ ቅድም ዝነበርናዮ ቸርች፣ ኣብቲ ናይ ባፕቲስት ዝነበርናዮ ምልክት ነይራ። ርእይዋ ድፈልጥ ሰብ ኣሎ? ጎልያድ ክንድዚ እዩ ትብል። ኣይረኣኹማን? ነይራ ኣብቲ ቸርች። ነዚስ ይሓልፎ እዩ። ነቲስ ይሓልፎ እዩ። እቲ ምልክት ነቲ ይሓልፎ እዩ። ክንዲ ድኸውን ይመጽእ እሞ 40 መዓልትን ለይትን ንሶም ከዓ ክንደይ ኣብ ዓይኑ ሲ ከምዚ ናይ ሓቂ ኣንበጣ እዮም ኮይኖም፣ ኣናእሽቲ እዮም። ስም እግዚኣብሔር ጸሪፍዎ፣ ጸሪፍዎ፣ ጸሪፍዎ። ኣብ ውሽጢ እግዚኣብሔር እኮ ከም ዝብል ነበረ ይመስለኒ። ትኾነለይ ዶ? ትወፀለይ ዶ ድብል ይጽበ ነይሩ እግዚኣብሔር። ሕጂ እውን በዚ ዘበንና ይጽበ ኣሎ። ሓደ ዳዊት ተድትስእ። ኩልና ሓቂ ክዛረብ፣ ኩልና ምባል ይኸብድ። መብዛሕትና ነቲ ናብራ ናይ ዓለም ተረዲኡና ኣሎ እኮ፣ እቲ ምድሓን ተረዲኡና ኣሎ፣ እቲ ክስራሕ ዘለዎ እኮ ተረዲኡና ኣሎ። ከይንእዘዝ ግን ብዙሕ ምኽንያት ኣሎና። ከምዚ ኢና ድማ ንብል፣ ኣንታ ጎይታ ትፈልጥ ዲኻ? ሕጂ እዞም ቆልዑ እሞ ደቀይ ኣሎ፣ ናይ ደቀይ ግዜ እዩ ሕጂ። ደቀይ እሞ ከዕቢ እየ። ሕጂ እሞ ንዕኦም ምግልጋል እንጂ ኣገልግሎት። ሕጂ ደቀይ ጥራይ እየ። ጽቡቕ፣ ጽቡቕ ኣለኺ፣ ጽቡቕ ኣለኻ። ስለዚ ገንዘብ ኣምጽእ፣ ኣምጽእ፣ ኣምጽእ ከብለሎም እየ። በቃ ድሓር ሴኪር ምስ ገበርና ወይ ናይ ባዕለይ ቢዝነስ ክገብር እየ እሞ ናይ ባዕላ ባዕላ ትኸይድ ትካል ገብር። ብዙሕ ሰብ ከምኡ ስለ ዝብል እዩ። እዚኣ ትካል ባዕላ እናኸደት ሽዑ ክእዘዘካ እየ። ሪሊ? ድሓር እታ ትካል ትመጽእ፣ ባዕላ እውን ሓንቲ ትካል እንድሕር ነይራ፣ ነዛ ትካል ከዓ ሓሙሽተ ትካል እሞ ክገብራ እየ ጎይታ። ትፈልጥ እንዲኻ? ሓሙሽተ ትካል ገብራ እየ፣ ንኻልኦት ከዓ ብዙሕ ክሕግዝ እየ። ሽዑ ሓሙሽተ ትካል በጽሕ። ጎይታ፣ እንድዒ፣ እዚ እዋን እዚ ዝስማዓና ኣነ ክሪኦ ከለኹ፣ ቤተ ክርስቲያን ደቂሳትሉ ዘላ ግዜ ይመስለኒ። ሰይጣን ድማ ብርቱዕ ሓይሊ ዝጎየሉ ዘሎ ግዜ ይመስለኒ። ይመስለኒ ይኮነ፣ ናይ ሰይጣን ርግጸኛ። ሰንቢደ፣ ሰንቢደ፣ ሰንቢደ። ፖፕ ጠጠው ኢሉ ሲ፣ ሌዝቢያንስ ኤንድ ጌይስ ክመርዓዉ ክንመርዑ ኣለና ክብል ካብ ኣፍ ካብ ፖፕ፣ ካብ ጳጳስ ክሰምዕ ከለኹ፣ this is the end time። እንታይ እዩ ዝኸውን ዘሎ ክሳዕ ደብለካ፣ ፈጥፈጥ የብለካ። ናቶም ኣይኮነን ዝገርመኒ፣ ወይ ናይ ሰይጣን ስራሕ ኣይኮነን፣ ናይ ሕማቕ ነገር ኣይኮነን ዝገርመኒ ዘሎ። ኣነ እንታይ እገብር ኣለኹ ግን? ሓደ ሰብ ዶ ይህሉ ከም ማርያም? እዚ እዩ ዝዛረበና። ልደት ማለት ምእዛዝ እዩ። ካብኡ እንድሕር ክንመሃር ኮይንና ካብቲ ሸውዓተ ነገራት ምእዛዝ እዩ። ኣነ ኣለኹልካ፣ እኔኹ ዝብል ሰብ ተድትስእ ሎም መዓልቲ። ኣብዚ ኣለኹ። ጥበብ ኣምላኽ ተልዩና ወርትጋብ እንኸዶ ትብል መዝሙር ሰላም ኣላ። ብጣዕሚ እዩ ዝፈትዋ። ክቡር ዕንቁ ክጸንሓና ከመይ ጌርና ከም ንእክቦ። ድሓር ብዙሓት ሰባት ክህልው እዮም ይብል። ኣብ ዙርያና እሞ ንጠምት፣ ኣብ ዙርያና ንጠምት። ክንደይ ተሸገሩ፣ ክንደይ ዓቕሎም ዝጸበቦም፣ ክንደይ መገዲ ዝመርሖም ዝደልዩ፣ ኩሎም ጠፊእዎም ከሎ ንሕና ኸዓ ስቕ ኢልና ኣለና። እታ ሓኪም ሓካይም ሙቪ ዝሰራሕክዋ ኣነ ንባዕለይ ሞር ክትስእ ኢለ እየ እሞ ወላ ኣይተሳእኹን ክሪኦ ከለኹ ኣይሕሱን። ኣብ ቅድሚ ኣምላኽ ሕቶ ይኾነኒ። ምኽንያቱ እቲ ወንጌል ክንገር ኣለዎ። ሰብ ይጠፍእ ኣሎ። ምናልባት ብዙሕ ተታሒዝና ኣለና። ምእዛዝ ዝብል ነገር ግን ከም ማርያም፣ ምኽንያቱ ልዕሊኣ ደላ ንኣምላኽ ዝሰኣኖ ነገር የልቦን። ግና ሰብ ይደሊ እዩ። እኔኹ ከም ብሓድሽ ብኣምላኽ ዝሰኣኖ የለን። ሰብ ግን ይደሊ፣ ብሰብ ክሰርሕ ይደሊ እሞ እግዚኣብሔር ከም ዘረባኻ ይኹነለይ ኢላ ማርያም። እታ ኔክስት ዘላታ ትገርም ብዛዕባ ናይ ልደት እቲ ምጽባይ ዝብል ጉዳይ። እዚ ሰብኣይ ኣይገርመኩምን? ኣነ ይግርም ይብለኒ። እዚ ሰብኣይ ዕድሚኡ ሙሉእ እንታይ ይጽበ ነይሩ? ከነንብባ እስኪ። ልደት ማለት እዚኣ ታሪክ ትረኣይኒ። ሓደ፣ ክልተ፣ ሰለስተ። እንሆ ድማ ኣብ የሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እግዚኣብሔር እስራኤል ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ርእይዎ ዶ ይረኣዮን? ኣታ ርእይዎ ዶ ይረኣዮን? ርእይዎ። እዚ ግዜ እዚ እንታይ እዩ ዝጽበ ነይሩ? ምጽንናዕ እስራኤል። እስኪ በሉለይ። ምጽንናዕ ደድልያ እስራኤል እንታይ ኮይና እያ ኣብቲ ግዜ እቲ? እቲ ኩነታት ትዝክሮ ዲኹም? ካብ ሚልክያስ ጀሚሩ እግዚኣብሔር ስቕ ዝበለሉ ግዜታት ነዊሕ እዋን እዩ ነይሩ፣ ስጋዕ ጎይታ ዝመጽእ። እስራኤል ኣብ ከቢድ ሓዘን፣ እስራኤል ምጽንናዕ ዘድልያ ግዜ እዩ ነይሩ። ክርኢ ከሎ ኣዕሩኽቱ ይሞቱ፣ መሰቱ ይሞቱ። ንሱ ግን ከምዚ ይብል፣ "ኣይመውትን እየ። ምክንያቱ ነቲ ተስፋ እስራኤል፣ ነቲ ምድሓን እስራኤል ክሪኦ እየ፣ ክሪኦ እየ።" ምክንያቱ ባዕሉ ይገለና ልዒልዋ፣ መንፈስ ቅዱስ ኢልዎ ነይሩ። እዚ ሰብኣይ እዚ ከምኡ ክፈልጥ ዝገበሮ ግን ዝገርም ነገራት ኣሎ። ጻድቕ ሰብኣይ ነበረ ይብል። እዚ ሰብኣይ እዚ መንፈስ ቅዱስ ዝነበሮ ሰብ ነይሩ። ክልተ ነገራት። ኣብቲ ብሉይ ኪዳን መንፈስ ቅዱስ ኣብ ሒደት ሰባት እዩ ዝነበረ። ሓቀይ ዶ እየ? እዛ ናይ ልደት ታሪክ ክንሪኣ ከለና ግና ብዙሓት ሰባት መንፈስ ቅዱስ ነበሮ ይብል። ጻድቕ ሰብኣይ ነበረ ይብል። ጻድቕ ሰበይቲ ነበረት ይብል። መን መን ትዝክርዎም? ብዛዕባ ኤልሳቤጥ ከምኡ ኢሉ ሓቀይ? ብዛዕባ ኤልሳቤጥ ክዛረብ ከሎ፣ ዘካርያስ ክዛረብ ከሎ፣ ብሕጊ እግዚኣብሔር ዝመላለሱ እምበር ፍጹማት ሰባት ከም ዝነበሩ፣ መንፈስ ቅዱስ ከም ዝነበሮም ትዝክርዋ? መንፈስ ቅዱስ መሊእዋ። ዘካርያስ እውን መንፈስ ቅዱስ መሊእዎ ትንቢት ተዛሪቡ። ዋ፣ መንፈስ ቅዱስ። ንማርያም መንፈስ ቅዱስ ጻድቕ ሰበይቲ ከም ዝነበረት፣ ዮሴፍ ጻድቕ ሰብኣይ ነበረ። እዚ ንባዕሉ ጻድቕ ሰብኣይ ኣብቲ ሕማቕ ዕያግ ዝመልኣሉ ግዜ፣ እዚኣቶም ግና ጻድቃን ሰባት ነይሮም። እዚኣ ንዓና ደልያ፣ ኣባና ክነምጽኦ ደልየ። ብቓልካ፣ ብግብርኻ፣ ብኹሉ ጻድቕ ኮይንካ ምንባር ይከኣል እዩ፣ ይከኣል ወይ ከይበልኩማ ደይቀጽል፣ ይከኣል እዩ፣ ይከኣል ይከኣል እዩ። ሎም መዓልቲ ክቁረጽ ዘለዎ እንተ ንቆርጽ፣ ምድሓን እስራኤል እናተጸበና፣ እንታይ ድብል ዘለኹ ብዛዕባ ናይ እስራኤል፣ ብዛዕባ እቲ ምምጻእ ካልኣይ እናተጸበና፣ ንሕና ግና ከምቲ ቃሉ ዝቁረጽ ነገር ቆራሪጽና ጸሪና ክንጸንሕ። ሓቀይ? እግዚኣብሔር ብኣና ዓቢ ነገር ክገብር እንተ ደኣ ኮይኑ፣ ኣሕዋተየ፣ ከምቲ ዝበሎም፣ "ተቐደሱ፣ ኣነ ቅዱስ እየ እሞ ቅዱሳን ኩኑ።" ጻድቃን ምዃን ይከኣል እዩ። ስለዚ እታ ነጥቢ ምናልባት ሕጂ ሕልፍ ክብላ እየ ደል ዘለኹ። እንዳፈለጥናዮ፣ እዚ ነገር እዚ እንዳፈለጥናዮ ሒዙና ዘሎ፣ እንዳፈለጥክዎ ክነብር እዚ በደል እዩ። ምስቲ ግዜ እውን ኣይከይድን እዩ። እቲ ግዜ እግዚኣብሔር ሰብ ዝደልየሉ ግዜ እዩ። እቲ ግዜ ክንእዘዘሉ ዘለና ግዜ እዩ። እቲ ግዜ እቲ ድማ ብእምነት ንጽበየሉ ግዜ እዩ። ተን ናይ መወዳእታ ክልተ ነጥብታት እዚአን እየን። ብዛዕባ ሓጎስን ሰላምን ክንብል ኢና። ደሓን ዶ ኣለና ክሳብ ሕጂ? ብዛዕባ ሓጎስን ሰላምን ኣነ ገርመኒ። መጀመርያ ሓደ መልኣኽ መጺኡ ይብል። ንመን እዩ መጺዎ? ነቶም ጓሶት። ጓሶት ኣብ ለይቲ ሲ፣ እስኪ ዓዊልኩም ኣንብቧ። ሓደ፣ ክልተ፣ ሰለስተ። እንታይ ትብል? እንሆ ሎሚ መድሓኒ ኣብ ዓዲ ዳዊት፣ ንሱ ኸዓ ንኹሉ ህዝቢ ዝኸውን ኣበስረኩም ኣለኹሞ ኣይትፍርሁ ኢልዎ። ዋ፣ እዚ ናይ ኢየሱስ ክርስቶስ ምምጻእ ንኹሉ ህዝቢ ዝኸውን ዓብዪ ሓጎስ እዩ። እዚኣ ክብላ ዶ? ክብላ ምሽ ኩሉ ክብሎ ስማዓኒ፣ ኣብ ልበይ ድመጽእ ክብሎ እየ። እንታይ፣ ድሓር ወይ ቀልጢፈ ሕምባሻ ከይበላዕኩ። እዚ ብእግዚኣብሔር ሳይድ እዩ ንኹሉ ህዝቢ ሓጎስ። በቲ ህዝቢ ሳይድ ኣይኮነን። ክደግማ፣ ብእግዚኣብሔር ሳይድ ግን እቲ ዝበለጸ፣ እቲ ዝበለጸ ዘለዎ ህያብ እዩ እግዚኣብሔር ሂቡ። ክህብ ከሎ ድማ ሰብ ክሕጎስ፣ ንኹሉ ህዝቢ ሓጎስ ክኸውን እዩ ሂብዎ። ካብኡ ንላዕሊ ህያብ መቸም ድዒ የለን፣ ካብዚ ንላዕሊ ሓጎስ የለን። ግን ኩሉ ሰብ ኣይተሓጎሰን። እረ ገሊኦም እሞ ክቐትልዎ ደልዮም። ልደት ክሓስብ ከለኹ ሓጎስ እዩ። ሎሚ ተሓጒስካ ዶ ኣለኻ? ልደት ኮይኑ ክንዝክሮ ምእንቲ ኢለ እየ። ኣብ ገለገለ እዋናት ሰባት ምስ ኩነታት ንተሓዞ፣ ምስቲ ህያብ የሱስ ክርስቶስ ዘይኮነስ ምስ ኩነታትና ንተሓዞ። ልደት፣ በዓላት፣ ከምኡ ዓይነት ነገራት። ንኣብነት ንመጀመርያ ግዜ ኣሜሪካ እንድሕር መጺኡ ሓደ ሰብ ምስቲ ኩነታት እዩ ይተሓዞ። ውይ፣ ስድራይ ገዲፈ መጽየ፣ በይነይ እኮ እየ፣ ካልእ ኸ? እዚኦም በዓል እከለ ኸዓ፣ እቲ ሰይጣን ከዓ መጽእ ነግረካ፣ እንታይ ሕሹ ክብለካ መሲሉካ። ኦ፣ በዓል እከለ እኮ ተኣኪቦም ዝበልዕዎ ደለው፣ ዝሰትይዎ ደለው፣ ዝሕጎስዎ ደለው። ንስኻ ግን ምሽኪናይ፣ በይንኻ፣ ገለ። ውይ፣ በይነይ። እቲ ልደት ምስ መን ተተሓዞ? ምስቲ ክንዲ እቲ ህያብ የሱስ ክርስቶስ ዝኾነ ተተሓዞ። ምስ ዘይጠቅም፣ ምስ ሕምባሻ እንጌራ ምብላዕ፣ ምስ ሰባት ተተሓዞ። እነግረካ ኣለኹ፣ ሎም መዓልቲ ግን ብሓቂ የሱስ ክርስቶስ ዝተወለደሉ ግን ናይ ዓቢ ሓጎስ መዓልቲ እዩ። ተሓጒስ፣ ደቅና ንባዕሎም ኩሪ ኩሪ ይብሉ፣ ንሕር ህያብ ዘይተዋሂቦም። ሓቂ ካብኦም እኮ ንሕና ንገድድ። ስለ ዘይንፈልጦ እምበር ንሕና ንገድድ። ሰብኣይኪ ስለ ዘይሃበኪ ህያብ እውን ኮሪ ክትኾን ሎም መዓልቲ። ኣሓወይ፣ እዚ ናይ ማለተየ፣ ምስኡ ዘተሓዝ ነገር የብሉን። ኣብነት ገለ ነገር ካብኡ ንላዕሊ ትርር ክትብል እያ እዚኣ። ምናልባት ገለ ሕማቕ ነገር ኣጋጢሙና ኣብ ልደት እዋን፣ ምናልባት በቲ ልደት ግዜ ካባና እተፈለየ ሰብ ይህሉ፣ ወይ በቲ ግዜ እቲ ልደት፣ ቅድሚ 2 ዓመት ኣደይ በዚ እዋን እዚኣ ዓሪፋ። ማማ እናሓሰብኩ፣ ዋይ፣ ክነግረኩም ስሒተ ኣለኹ። ክሓስቦ ደለኒ መን እዩ? እቲ ዓቢ ህያብ ክርስቶስ። ኣይትሕሰቡ ወይ ገለ ኣይኮንኩን ዝዛረብ ዘለኹ፣ ግን መጠኑሲ ፕሮፖርሽናል ኣይኮነን። ንኹሉ ህዝቢ ዝኸውን እንታይ ዓይነት ሓጎስ? ኣታ በልዎ እንዶ፣ ዓብዪ ሓጎስ ኣበስረኩም ኣለኹ። ምስ ምንም ነገር ዘይተሓዝ ትርጉም ልደት ተረዲኡካ እንተ ደኣ ኮይንካ፣ እረ ልደት ግዜ ጥራይ ኣይኮነን፣ ንኹሉ ሳዕ ክንሕጎስ ዝገብረና እዚ ሓጎስ እዚ እዩ። እታ ናይ መወዳእታ ሰላም። ድሕሪ እዚ ልክዕ እቲ ሓደ መልኣኽ ክዛረቦ ምስ ጸንሐ ብድንገት እዩ ዝብል። ብድንገት ብዙሓት ሰራዊት ሰማይ እዮም መጺኦም። ጽቡቕ ኣይረኣይኩም እቲ ስእሊ እምበር ብዙሓት ሰራዊት ሰማይ ነዛ ሰማይ ባዕ ኣቢሎማ ብሓንሳብ። ሽዑ ሓደ ጥራይ መልኣኽ ኣይኮነን። ሽዑ ከምዚ ኢሎም፣ እንታይ ኢሎም? ሓደ ተጸንቢሮም ድማ እንታይ ኢሎም? ሓደ፣ ክልተ፣ ሰለስተ። ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ፣ ኣብ መንጎ እቶም ስምረት ኣምላኽ ዘለዎም ሰባት። ልደት ሰላም እዩ። እዚ ሰላም እዚ ኣሕዋተየ፣ ሰላም ኣብ ቤትካ፣ ሰላም ኣብ ሓዳርካ። I don't know ከመይ ከም ዘለና ኣይፈልጥን። ንየሱስ ክርስቶስ ካብቲ ባርነት ከውፅኣካ ከሎ፣ እንድዒ፣ ቤት ካብ ባርነት ዝወፀን ቤት ኣብ ባርነት ዘሎን በበይኑ ክኸውን ኣሎ። ናብራ እቲ ካብቲ ታሕቲ ደልዓሎ ዘርኢ ኣብርሃምን ናብራ እቲ ወዲቑ ዘሎን በበይኑ ክኸውን ኣለዎ። ኣብ ገለገለ ሓዳራት ትርኢ እሞ፣ ልክዕ ሓቂ ዘረባ፣ ልክዕ ካብቶም መንፈስ ቅዱስ ዘይብሉ ቤት፣ ቃል ኣምላኽ ከምኡ ይኾን እንድብል፣ ንስኻ ብኣኻ ሰበይትኻ ክትቅደስ እያ፣ ክትባረኽ እያ፣ ደቅኻ ክባረኹም ይብል ዶ ኣይብልን? ኣብ ገለገለ ግን ኣይትሪኦን፣ ብፍጹም ኣይትሪኦን። ኢንፋክት ነቲ ቃል ኣምላኽ ሽዑ ነቕጥኖ፣ ድደለናዮ ጥቕሲ ኣምፂና መዋግኢ ንገብሮ። እዚ ግን ኣይኮነን። ልደት ግን ሰላም እዩ። ወደቢኖ ናብዚ እናመጻኻ ንኹለን ክጥቕለን እየ እሞ ሓንቲ መዝሙር ክዝምር እየ። ናይ ልደት መዝሙር። ልደት እተን ሸውዓተ ተዛሪብናየን። እተን ሸውዓተ ድበልናየን ሒዝኩመን ትኾኑ። ሓደ እንታይ ኢልና? ጽሑፍ ስለ ዘለዎ። ሓደ ምሕረት ኣምላኽ፣ ካልኣይ መገዲ እግዚኣብሔር፣ ፍሉይ ዝኾነ ቅዲ ናይ እግዚኣብሔር፣ ሳልሳይ ትሕትና የደርኢ ናይ የሱስ ክርስቶስ ካብ ሰማይ ናብ ምድሪ ምምጻእ፣ መልክዕ ኣምላኽ ምዃኑ ከም ምምንዛዕ ከይረኣየ ምምጻእ፣ ራብዓይ ተኣምራት ምዃኑ እዩ ልደት፣ ሓምሻይ ምእዛዝ ዘለዎ እዩ ልደት፣ ሻብዓይ ብእምነት ምጽባይ ዝብል ነገር ኣለዎ። ኣብ መወዳእታ ድማ ሓጎስን ሰላምን ዘለዎ እዩ ልደት። እቲ ንመላእኽቲ ገይሩ ንጓሶት፣ ነቶም ጓሶት ዝነገረሎም ንምንታይ ከም ተነግሮም ክነግረኩም። እዚኣ እያ እታ መወዲእተይ። ንምንታይ ተነጊሩሎም? ነቶም ትሕቲ ኩሉ ዝኾኑ ዝበሃሉ በቲ ግዜ እቲ ሲ እዚ እዩ ደይበሃሉ፣ በቃ ንጓሶት ዝተነገረሎም ምኽንያት ዓቢ ዕላማ ነይሩ። ንዕኦም ምስምዖም ዝገርም እዩ። እቶም ጓሶት ከዓ ልክዕ ካብኡ ምስ ወፁ እንታይ ከም ዝገበሩ ትፈልጡ? ነዛ ዓዲ ብምልእታ እቲ ብስራት ነጊሮም። እዚ እቲ ብስራት ኮ ክንነግሮ ዘለና ኣሕዋተየ። ብሓቂ የሱስ ክርስቶስ ንዓኻ እዩ ተወሊዱ ኢልካ ትነግሮ ብስራት ከመይ ዓብዪ በረኸት እዩ። ሓንቲ መዝሙር ናይ መወዳእታ ክዝምር እየ። ንሳ ድማ ቃል ኣምላኽ ስጋ ሰብ ለቢሱልና ትብል ካብ መዝሙር ሰላም እያ። ፓወርፖይንት እንድሕር ወፅያ፣ ኦ፣ ኣላ ኣብዚ። ኣላ ኣብዚኣ ኣላ መወዳእታ። ኣብታ ዝነበረት ፓወርፖይንት ኣብ ኣላ ቢኒ ሓወይ። ዝገርም እዩ እቲ ቃል። ቃል ኣምላኽ እቲ ሰማይን ምድርን ዝፈጠረ እቲ ቃል ስጋ ኾነ ድብል ካብ ኣዮም ዘሚሮማ። ቃል ኣምላኽ ስጋ ሰብ ለቢሱልና፣ ክብረቱ ሓዲጉ ስለና፣ ኣብ ማሕደር ግና ሰፈር ስኢኑ፣ ኣብ ቤትልሔም ምስማል ደቂሱ። ኣነ ግና ይብል እቲ ዘማራይ፣ እቕበለካ፣ ኣብ ልበይ ድማ ሰፈር ኣለካ። ምናልባት ነዚ ጎይታ እዚ ብሓቂ ዘይፈልጥ እንተ ደኣ ኣሎ፣ ብሓቂ ክዛረብ፣ ነዚ ኩሉ ዝኣክል ምድሓን ተገይሩሉ ዘይተቐበሎ ሰብ ከምኡ ዘሕዝን የለን። ምክንያቱ ጎይታ ይጽዋዕ ኣሎ። ሰላም ትደሊ፣ ሓጎስ ትደሊ፣ ኣነ እበካ፣ ዓለም ዘይትህቦ ሰላም እበካ። ኣብ ውሽጥኻ፣ ኣብ ልብኻ እንድሕር ኣቐሚጥካኒ። ቃል ኣምላኽ ስጋ ሰብ ለቢሱልና፣ ክብረቱ ሓዲጉ ስለና፣ ኣብ ማሕደር ግን ሰፈር ስኢኑ፣ ኣብ ቤትልሔም ምስማል ደቂሱ። ኦ የሱስ፣ ኣነስ እቕበለካ፣ ኣብ ልበይ ሰፈር ኣሎካ። ካብ ሰማያት ናባና ጠሚትካ፣ ጥፍኣትና ርኢኻ ደንገጽካ። ኣብ ዝፋን ናብ ሕስራን ወረድካ፣ ብደቂ ሰብ መስቀል ሞት ጾርካ። ኦ የሱስ፣ ኣነስ እቕበለካ፣ ኣብ ልበይ ሰፈር ኣሎካ። ኦ የሱስ፣ ኣነስ እቕበለካ፣ ኣብ ልበይ ሰፈር ኣሎካ። ሰራዊት ናይ ሰማይ ዘመሩልካ፣ ካብ ሰማይ ካብ ኣምላኽ ልደትካ። ኣብዚ ግን ብድኽነት መጻእካ፣ ብትሕትና ንኹሉ ጾርካ። ኦ የሱስ፣ ኣነስ እቕበለካ፣ ኣብ ልበይ ሰፈር ኣሎካ። ኦ የሱስ፣ ኣነስ እቕበለካ፣ ኣብ ልበይ ሰፈር ኣሎካ። ንኣኻ ምእንታይ ዝወረድካ የልቦን ህያባት ዝህበካ። ምስ ሰራዊት ሰማይ ክጽምበር ክዝምር ክሕጎስ ደኣ እምበር። ኦ የሱስ ኣነስ እቕበለካ ኣብ ልበይ ሰፈር ኣሎካ። ኦ የሱስ ኣነስ እቕበለካ ኣብ ልበይ ሰፈር ኣሎካ። ቃል ኣምላኽ ስጋ ሰብ ለቢሱልና ክብረቱ ሓዲጉ ስሌና ኣብ ማሕደር ግን ሰፈር ስኢኑ ኣብ ቤትልሔም ምስ ማል ደቂሱ። ኦ የሱስ ኣነስ እቕበለካ ኣብ ልበይ ሰፈር ኣሎካ። ንኣኻ ምእንታይ ዝወረድካ የልቦን ህያባት ዝህበካ። ምስ ሰራዊት ሰማይ እጽምበር ክዝምር ክሕጎስ ደኣ እምበር። ኦ የሱስ ኣነስ እቕበለካ ኣብ ልበይ ሰፈር ኣሎካ። ኦ የሱስ ኣነስ እቕበለካ ኣብ ልበይ ሰፈር ኣሎካ። ኦ የሱስ ኣነስ እቕበለካ ኣብ ልበይ ሰፈር ኣሎካ። ኣዒንትና ዓሚትና ክንጽሊ ኢና። ሎሚ ነዚ ጎይታ እዚ ክቕበል ዝደሊ ሰብ እንተ ደኣ ኣሎ ብትብዓት ክሓትት እየ። ብትብዓት ድማ ጠጠው ክብል ክሓቶ እየ። ቅድሚ ሕጂ ነዚ ጎይታ እዚ ከም ግሊ መድሓኒየይ ኣነ ኣይተቐበልክዎን፣ ምድሓነይ ኣይፈልጥን እየ። እዚ ትምህሮ ዝነበርካ ርድኣኒ፣ ሰምዖ፣ ኣይፈልጦን እየ ኣብ ህይወተይ ዝብል ሰብ ጠጠው ይበል። ንሱ ዝመጸ ምእንቲ ከድሕነና እዩ። ምድሓን ዝደሊ ሰብ እንተ ደኣ ኣሎ ጠጠው ይበል። ብሓቂ ንማንም ኣይትሕፈር፣ ንማንም ኣይትሕፈሪ። ብዙሕ ተመላሊስካ ትኸውን ኣብዚ ቸርች፣ ንፈልጠካ ንኸውን። ክልምነኩም እየ፣ ክሓተኩም እየ። ልዕሊ እዚ ነገር የልቦን። ልደት ጎይታ የሱስ እዚ እዩ። ኣብ ውሽጥኻ፣ ኣብ ልብኻ ክውለድ፣ ኣብ ልብኻ ሰፈር ኣለዎ ዶ እዚ ጎይታ እዚ? እስኪ ክጽለየሉ ዝደሊ ሰብ ኣነ ነዚ ጎይታ ክቕበሎ እየ ዝብል ወይ ኢዱ የርእየኒ። ድሓር በይንና ክንዛረብ ኢና። ክቕበሎ ዝደሊ እንተ ደኣ ኣሎ፣ ብሓቂ ልምነኩም ኣለኹ። እንተ ደኣ ንጎይታ ዘይትፈልጥዎ ኮይንኩም ሎም መዓልቲ እያ መዓልቲ ምድሓን። ንዘርኢ ኣብርሃም ኣልዓሎ ክብል ከሎ ክለዓል ዝደሊ ሰብ እንተ ደኣ ኣሎ ሎም መዓልቲ ኢዱ የርእየኒ። ኦኬ። ምናልባት ገሌና ድማ ሎም መዓልቲ እግዚኣብሔር ተዛሪቡኒ ኣሎ፣ እዚ ክቕይር እግዚኣብሔር ተዛሪቡኒ ትብሉ፣ ኣብ ቅድሚ እግዚኣብሔር እዚ ነገር እዚ ክገብር እየ ትብሉ ሰባት ዝወሰንኩም እንተ ደኣ ኣለኹም ሓፍ በሉ። ሓጻር ጸሎት ክንጽሊ ኢና። እግዚኣብሔር ተዛሪቡኒ ኣሎ ሎም መዓልቲ፣ ስለዚ ብዛዕባ እዚ ክጽሊ ደሊ እየ ትብሉ ሰባት ጥራይ ጎይታ ይባርኽኩም። እዚ ነገር ክገብር ኣሎኒ ኣብ ውሽጠይ፣ እዚ ተረዲኡኒ ትብልዎ ክትእዘዝዎ ዝግብኣኩም ነገር ጠጠው በሉ። ንማንም ኣይኮነን፣ ንጎይታ እዩ። ኣነ ብዛዕባ እዚ ጠጠው ኢለ ኣለኹ ትብልዎ። እግዚኣብሔር ይመስገን። ኣይትፍርሑ። ንጎይታ ኢና ጠጠው ንብል። ንሱ ድማ ይሰምዕ፣ ንሱ ድማ ይርኢ። ነመስግነካ ኣሎና እግዚኣብሔር ኣምላኽ። ክብርን ምስጋናን ንዘለኣለም ንዓኻ ይኹን። ነቲ ሓደ ወድኻ ስለ ዝሃብካና። ዓብዪ መዓልቲ፣ ዓብዪ ሓጎስ፣ መላእኽቲ ኩሉ ደመስግንዎ። ንዓና ምድሓን ክትህብ ነቲ ሓደ ወድኻ ንኽመውት ኢልካ ናብዚ ዓለም ስለ ዝሰደድካዮ ነመስግነካ ኣሎና። ከምቶም ኣገልገልትኻ እዙዛት ክንከውን፣ ከምኦም እግዚኣብሔር ኣምላኽ ከነኽብረካ፣ ንጽሊ ኣለና። ስለዞም ጠጠው ኢሎም ዘለዉ ኣሕዋተይ እልምነካ ኣለኹ ጎይታ። ንምንታይ ጠጠው ከም ዝበሉ ንስኻ ትፈልጥ። በቲ ጠጠው ኢሎምዎ ዘለዉ ድማ እግዚኣብሔር ኣምላኽ ሓይልን ጸጋን ከተዕጥቖም ንጽሊ ኣሎና። ፍሉይ ሓይልን ጸጋን ክትህቦም፣ እዛ መዓልቲ እዚኣ መዓልቲ ምሕዳስ ክትኮነሎም፣ እዛ መዓልቲ እዚኣ መዓልቲ ብስራት ክትኮነሎም፣ እዛ መዓልቲ እዚኣ መዓልቲ ሓይሊ ምርካብ ክትኮነሎም ንጽሊ ኣሎና። ብጽድቂ ብቅድስና ከንብረና ዝኽእል መንፈስ ቅዱስ እዩ እሞ መንፈስካ ኣብ ልዕሊኦም ይግዛእ። ብኢየሱስ ክርስቶስ ሕያውን ቅዱስን ስም።